ቀዳማይ ዓብዪ ክኸውን ከሎ፣ ዓብዪ ኣስናን ዘለዎ ብዙሕ ስኒ ክዘውር ከሎ፣ እቲ ድማ ንኣሽቱ ኣስናን ኣለዎ ማለት እዩ። ሕጂ እንዳቀያየርካ ክትከይድ ከለኻ። ኣብ ሓዳር እውን ዕዉት ኢኹም ዓርከይ። ተመሪዕኻ ሓደ ምዉቕ ሓዳር ክትምስርት፣ እዚ እውን ቀሊል ኣይኮነን። ስጋብ ሕጂ ድኻም ዝበሃል ኣብ ጥቓይሲ ኣይቀረበትን ኣላ። ዘረባ ተሓይሽ። መሬት ዓይኒ እንተዘይሒዛሲ፣ እወ። እዛ ኮምፕላሴን ኣይትወፅን እያ። ኣይትወፅን እያ፣ ኣይትወፅን እያ። እሱ ክድምሰና ዘይኮነ ንሕና ኢና ደምሲስናዮ። ሽዑ ምስ ዑቕባ ጋብር ኣብኣ ኢና ንራኸብ። ናይ ዑቕባ ጋብር ኮነ። ዑቕባ ጋብር እንዳ ሰብዓ እንካዮም ክልቴኹም? እንዳ ሰብዓ እዩ ምሳና። ሕጂ ክንደይ ሰብ ድየ ኣሰዊአ ዘለኹ ኣብዚ እንዳደረፍኩ። ሕጂ ይኣኽለኒ። ኣነ ክኣቱ ኣለኒ። ከምዚኣ ከይትብለኒ፣ ከይንጻላእ ኮሚሽነር ገለ ይብለኒ። ሕጂ ንዓይ ኣክንዲ ዋላ ተሃርመኒ፣ ካብቶም ተሰኪሞም ዝነበሩ ሓደ ተሃርም። ኣብ ስነ ጥበብ ጉጅለ ምልእቲ እዩ። እዎ። ኣብ ውግእ ከኣ ንመስርዕ ምልእቲ እዩ። ልክዕ። ምናባቱ ክብል ሰሚዐዮ። ክወድእ ከለኹ ምናባቱ ኢሉ። ብድሕሪኡ ግን ሃለዋተይ ኣጥፍኤ። እሱ ድማ መይቱ ኢሉ ገዲፍኒ ማለት እዩ። ኪዱ ቅበርዎም ኢሎሞም መጺኦም ንክቐብሩኒ ኢሎም። ጉዕዞ ተክኒክን ጋራጅን ከኣ? ናይ ምሸት ትምህርቲ እንድሕር ኮይና ሒዝናዮ ንመጽእ። መንደፈራ ሸይጥካ፣ ሰናይ ብዕራይ ሸይጠ ክበኪ እየ ኢላ ነደይ ማርያም ልክዕ ከምታ መብጽዓ ገይራ ኢሎምሲ እቶም ኣቕሽቲ እዮም ዝነግሩና ነይሮም ሽዑ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ዓቕሚ ይብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹም። እዚአን ክልቲአን ይድይባ ንላዕሊ፣ ንሃር ድማ ቅያረን እዚአን ክልቲአን የብላ ባርዕ። እዚ ሕጂ እንታይ እዩ እቲ መሰረታዊ ናይቲ ክስታይ? ኣብዚ እዩ ባርዕ ዝፍጠር። ቤንዚናን 15 ኢድ፣ እዚ ንፋስ ሓደ ኢድ ቤንዚና ኣብዚ ተደባሊቑ ባርዕ ይፈጥር። ሕጂ እዚ ባርዕ እዚ ሓይሊ ይኾኖ ነታ ማኪና ማለት እዩ። ኣብዚ ተቓጺሉ እታ ማኪና ከም ትጓዓዝ ትኸውን ማለት እዩ። ስለዚ ቀንዲ ነገር ናይዚ ሞተርሲ እዘን ፒስቶነ ክልተ ዝወርዳ ክልተ ዝድይባ እየን። በቃ ሕጂ ኣብዚ ውሽጢ እዚ ፒስቶነ ፋቸ ዝበሃል ኣሎ። እዚ ፋቸ ድማ ነዚ ይዓጹ። እቲ ንፋስ ኣብዚ ኮምፕሬሽን ዝግበር ንውሽጢ ከይኣቱ ምእንቲ እዚ ዓጽዩ ይሕዞ ማለት እዩ። ሕጂ ኣብዚ ሓይሊ ኮይኑ ንድሕሪት ንኔው ከይሰቱኽ ይሕዞ፣ ኣብዚ ሓይሊ ይፍጠር። ሕጂ ሓይሊ ተፈጢሩ ኣብዚ እታ ማኪና ጉዕዝኣ ትቐጽል ማለት እዩ። እንድሕር ፋቸ በሊዑ ንታሕቲ ይኸይድ። ስለዚ እዚ ምስ ዓጸወ ኣብዚ ንፋስን ኤሌክትሪክን ቤንዚናን ምስ ተቓጸለ እዩ እቲ ሓይሊ ናይቲ ሞተር ዝመጽእ። እወ። እንድሕር ፋቸ በሊዑ ተባሂሉሲ ኣብዚ እቲ ጸገም ዝኸውን ማለት እዩ። በቃ ሕጂ እቲ ኮምፕሬሽን ኣብዚ እቲ ፋቸ ክዓጽዎ ዝግብኦ ከምዚ ጋግ ይገብር። ሕጂ ጋግ ምስ ገበረ ይኸይድ ንውሽጢ ይኣቱ። ኣብ ክንዲ እቲ ሓይሊ ኣብዚ ተዓቂቡ ባርዕ ፈጢሩ ሓይሊ ዝኸውን ንውሽጢ ይኣቱ። ገሊኡ ስጠፍእ ማለት እዩ። ይጠፍእ፣ ይጠፍእ። ካብ ሓይልሲ ወጻኢ ይኸውን። ትኸውን ሽዑ። በቃ ሕጂ እዚ ፋቸ ይቕየር ማለት እዩ። ሕጂ እዚኣ ካምቸ እዩ ክስታይ ገይረ። ካምቸ እዚኣ ትቕየር ማለት እያ። እዚኣ ካምቸ እዚኣ ትቕየር እንድሕር ኣጸቢቑ ተበሊዑ። ሕጂ ኮሚሽነር፣ እዋ። እዚ እንድሕር ገፊሑ እቲ ሓይሊ ገሊኡ ንታሕቲ ኸይድ፣ እዋ። ገሊኡ ኣብኡ ይተርፍ፣ እዋ። መኪና ትክ ትኸውን፣ ትደክም፣ ፋቸ በሊዓ ትበሃል እሞ፣ እዋ። ስለዚ እዝስ ክጸብብ ኣለዎ፣ ልክዕ ነቲ ሓይሊ ግጥም ኣቢሉ ክሕዞ ምእንቲ። ልክዕ፣ እዋ፣ ከምኡ። እሞ ልክዕ ሪኣ ሕጂሲ እታ ሓይሊ መኪና ትበሃል ወይ እታ ቀንዲ ርእሲ ናይ ሞተረስ እዚኣ እያ ማለት እዩ። እዛ ፒስቶን ምስ ካሚቻ ብልክዕ እንተ ዘይመጺኡስ እሱ እዩ እቲ ጸገም ማለት እዩ። ሕጂ እዚ ኩሉ እዚ ምስ ተሰርሐ፣ ካሚቻ ልክዕ ምስ መጸ፣ ከምቲ ዝደልዮ ምስ ዓጸወሲ፣ ኣዎ። እዚ ወዲኡ ኣሎ ማለት እዩ። ሽዑ እንታይ ብላዕሊ ዝኸውን ነዚ? ቴስታታ ሕጂ እዚኣ ትርእይዋ ዘለኹም፣ እዛ ቴስታታ እዚኣ፣ ሕጂ እዛ ቴስታታ እዚኣ ኣብ ላዕሊ ኣብዚኣ ኮፍ ትብል። እዋ። ከምዚኣ ኢላ ደሓን ከሪአካ እየ። ራእይ በሉ። እዚኣ ከምዚኣ ኢላ ትዓጽዋ። ሕጂ እዚኣ ቴስታታ እዚኣ ኣብዚ እቲ ኮምፕሬሽን ኣብዚ ዝፍጠር ንላዕሊ ከይወፅእ ኣብዚ በዚ ይኣቱ ነዳዲ። እዚአን ሕጂ በብናተን እንዳተፀቕጣ ዘን ባልቦላ እዚአን፣ እዋ። ነዳዲ ይዕድላ። ሕጂ ነዳዲ ምስ ዓደላ እቲ ንፋስ ድማኒ በዚ ይመጽእ። በንዚናን ንፋስን በዚ ይመጽእ። እዋ። 15 ኢድ ንፋስ፣ ሓንቲ ኢድ በንዚና። እዋ። በዚ ኣትዩ ኣብዚ ውሽጢ ከም እዚ ምስ ተጸቕጠ ይሓልፍ ማለት እዩ። በዚአን ይኣቱ። ኣብ ባልቦላ ጽቅጥ፣ እዋ። እቲ ክሓልፍ ዘለዎ ሓልፍ። ይሓልፍ። ሕጂ ባርዕ ምስ ተፈጠረ፣ እዚ ጓሓፍ ድማ ኣሎ፣ መጓሓፊ። ስካሪኮ። ስካሪኮ ዝበሃል። ስካሪኮ ድማ ምስ ተቓጸለ ባርዕ ኮይኑ ንደገ ይወጽእ ማለት እዩ። ኣታ ትኪ ኮይና ትወጽእ ሲ? እዋ። ኣብዚ ምስ ተቓጸለ እቲ ዘድሊ ሓይሊ ተጠቒሙስ በዚ ገይሩ ኸዓ እቲ ንደገ ወጽእ። ንደገ ኸይድ። እዋ። እዚኣ እታ ደገ መውፅኢት። ራእያ እዚኣ፣ በዚኣ ትእሰር። እዚኣ ኣብዚአን የእሰራ። ሽዑ እቲ ትኪ በዚ ይወፅእ፣ እቲ በንዚናን ንፋስን በዚ ይኣቱ። ሕጂ ተቓጺሉ እዚ ስርሑ ምስ ወደአ ትኪ ኮይኑ በዚ ይወፅእ ማለት እዩ። ጓሓፍ። እሞ ክቡራት ተዓዘብትና እስከ ረኣዩ። ጸዓዱ ይሰርሑ፣ በዓል ኮሚሽነር ከዓኒ እታ መኪና ከም ዘይትኣርግ ንንሓዋሩ ከም ትኸይድ ዝገብር ጥበብ ከዓኒ ካብኣቶም ኢና ንረኽቦ። ክንደምንታይ ኢና ንኸውን እስከ፣ ኳድሮ ኣልዕል ኣቢልካ ማርሻ እትው ኣቢልካ ምንፋር ንቕድሜኻ እምበር ኣየናይ ኣየናይ ምስ ተሰርሐ እዩ ነታ መኪና ንቕድሚት ነው ዘብላ ዘሎ ወይ ንድሕሪት ዝመልሳ ዘሎ ወይ ናብ ድላይካ ዘማእዝዛ ዘሎ ኣየናይ ክፋላ እዩ ሓይሊ ኮይኑ ኣብ ድላይና ዘብጽሓና ዘሎ? ከምዚ ኢልካ ምስ በዓል ኮሚሽነር ሓንሳብ ጠጠው ኢልካ ንእሽቶ ኣፍልጦ ከይረኸብካ ወይ ከይሓዝካ ትፈልጥ ክንደይ ኮን ትኸውን? ክንደይ ኢና ንመኪና፣ ገለ ንእሽቶ እንተ ኣብያትናስ ኣበየናይ ጎና ኸውን፣ ኣሕሚምዋ ዘሎ ወይ ኣጸጊምዋ ዘሎ ንፈልጥ ክንደይ ንኸውን? ስለዚ፣ ግዜ ተረኺቡ ምስ በዓል ኮሚሽነር ከምዚ ኢልካ ኣየናይ ኣየናይ እንታይ እቲ ምስጢር እቲ ንዝውሮ ዘለና ክትብል ከለኻ፣ ትረኽቦ ፍልጠት፣ ማእለያ ይብሉን። በቲ ኮይኑ በቲ፣ ግን፣ ተኸታተልቲ ህድሞና ነባሪት ወዲ 17 ዓመት ህዝባዊ ሓይልታት ምስ ነቐለ 10 ዓመት ሃይ ዘይብል ካብ ስንጭሮ ንስንጭሮ ካብ ሩባ ንሩባ ዝዘልል ብርኪ ኣብ መወዳእታ ድሕሪ ተደጋጋሚ መውጋእቲ ኣብራኽ ንድፋዕን ኣኽራናትን ጎቦታትን ምዃን ምስ ኣብቅዐ ይኣኽለኒ ክብል የብለይን ብምባል ተጋዳላይ ኮሚሽነር ኣብታ ገና ብቆልዕኡ ከሎ ኣስመራ መጺኡ ንእሽተይ ኣፍልጦ ዝሓዛ ብዛዕባ መካኒክ እዚኣ እውን ስለ ዘላትኒ ኣነ ነዚኣ ማዕቢለ ብርእሰይ ገድሊ ክቕጽሎ እየ ድሕሪ ምባሉ እዩ፣ ኣብዚ ሞያ እዚ ኣትዩ ኮሚሽነር። ኣብዚ ሕጂ ኮሚሽነር እሱ እቲ ናይ ግዜ ንእስነትን ሓይልን ጉልበትን ዝነበረሉ ግዜ ሰሪሑ እዩ። ልክዕ ከምቲ ጽንቅቕ ኣቢሎም ኣፍልጦኦም ወይ ፍልጠቶም ኣውሪሶሞ ኣብዚ ደረጃ ዝበጽሐ እሱ ኸዓ ከምኡ ልክዕ ከምታ ብጾቱ ንዕኡ ዝመሃርዎ ኣሽሓት ኣፍሪሱ ባዕሉ እውን ኣብ ዝብጻሕ በጺሑ ደቁ ክትክእዎ ዝኽእሉ፣ ከብርይዎ ዝኽእሉ ክኢላታት ኣፍርዩ ኣብ ሳሕል ብህዝባዊ ግንባር ዝተምሃሮን ኣብ ሜዳ ኣብ ዓንበርበብ ዘጥረዮ፣ ክእለትን ገይሩ ኣብዚ ዝነብር ዘሎ። ነቲ ምግዳል ጥራይ ኣይኮነን እጅጉኡ ሰብሲቡ፣ ኣብቲ ሃገራዊ ልምዓት እውን ሕጂ እውን ኣፍራይ እዩ፣ ኮሚሽነር። ኮሚሽነር ገና፣ ጉልበት ኣይደኸመን፣ ትወኒ ኣሎ። ሕጂ ምስ ደቅኻ ከመይ ትምውሃድ? ኣብ ምእዛዝ በጺሕካ ኢኻ ዝግበርዎ ጥራይ እዩ ዘሎ ሕጂ። እስከ ብዛዕባ እዚ ሞያ እዚ ኸዓ እስከ ዕልለና። እዋ፣ ሕጂ ደቀይ ብንእሽቶኦም እዮም ምሳይ መፋትሕ ክቐብሉ ከም ዘለዎም እንዳገበርኩ የዕብየዮም ማለት እዩ። ሕጂ ምሳይ ስለ ደድሕረይ እንዳሰዓቡ ስለ ዝመፁ ኣብዚ ግዜ እዚ ፅቡቕ ክእለት ሒዞም ኣለዉ ማለት እዩ። ባዕላቶም ሞተረ ፈትሑ ይገጥሙ። ኣብ ፅቡቕ ደረጃ በፂሖም ኣለዉ። ማእኸለ ሓገዝትኻ ኣብዚ ጋራጅ ዓመብረብ ጥራይ ዘይኮነ እዚ ኣብዚ ገዛ እውን ሓገዝትኻ ኣጥሪኻ ኢኻ። እዋ ኣጥርየ ኣለኹ። እወ ናይ ብሓቂ ብዘይ ቀልዓለም ንዓይ ዝትኩእኒ ቆልዑት ፈርዮም ኣለዉ ማለት እዩ። ኣብ ዓንበርበብ ኣብ ጋራጅ ዓንበርበብ ዝተጠርየ በቲ ዘመናዊ መልክዑ እቲ ፍልጠት ዓሚቕ ንክኸውን በቲ ዝወሃበኩም ዝነበረ ኮርስ ብዘተኣማምን ፍልጠትን ዓቕምን ኢኻ ነቲ ሞያ መፂኻዮ ኮሚሽነር። እወ። ስለዚ ነዛ ዓንበርበብ ዝተወዛዕኻላ መዓልቲ እንዳመስገንካ ኢኻ ትነብር ማለት እዩ። ልክዕ ልክዕ ልክዕ። ምኽንያቱ ዓንበርበብ እንተደይመሃር እዚ ክሳይ ደረጃታት እዚ ኣይምበፃሕኽዎን። ዋላ ሓንቲ ዜሮ ኮይነ ምኸድኩ ማለት እዩ። በታ ዝነበራኒ ንእሽተይ ክእለት ኣብ ዓንበርበብ ተወዚዐ ኣብኡ እየ ዝያዳ ክእለት ኣጥርየ። ድሓር ክእለት ጥራሕ ዘይኮነስ ትምህርቲ እውን ኣሎ ኣብኡ። እቲ ትምህርቲ ክትመሃር ከለኻ ስጋብ ሰዓት 9:30 10 ትመሃር ናይ ንግሆ፣ ካብኡ ኣብ ስራሕ ኣቲኻ ስራሕኻ ትቕፅል። ሓደ ዓመት ሙሉእ ምስ ተምሃርካ ካብ ጃፓን ትምህርቲ ይመፀካ። ዋላ እቲ መፅሓፍቲ ካብ ጃፓን እዩ ዝመፅእ፣ መምህር ግን ኣለና ድምህረና ማለት እዩ። ክቡራት ተዓዘብትና፣ እቲ ወኒ ኣሎ፣ እቲ መንፈስ ኣሎ፣ እቲ ክገብር እየ ኣሎ፣ እቲ ፍልጠት እውን ብልክዕ ኣሎ። ህዝባዊ ግንባር ነዚ ሎሚ ዘለናዮ ቀደም እዩ ኣንፊትዎ። ምኽንያቱ እቲ በቲ ሽዑ ዝስራሕ ዝነበረ ስራሕ ፅባሕ ንጎ ካልእ ክልወጥ ከም ዝኽእል ኣብ ግምት ኣእትዩ ሞያዊ ዓቕሚ ኣባላቱ ንምምሕያሽ ብዘመናዊ መልክዑ እዩ ትምህርቲ ዝወሃብ ነይሩ። ተጋዳላይ ኮሚሽነር ማለት እዩ። ሕጂ እስከ ኮሚሽነር፣ እዚ ሕጂ ምስ ዘመን ዝኸይድ ክእለት ሒዝኩም ንክትከዱ እቲ መሰረት ዝኾነ እቲ ናይ ዓንበርበብ እዩ። ከመይ እዩ እቲ ናይ ዓንበርበብ? ፅቡቕ። ሎሚ ኸ ክንዲ ምንታይ ሓጊዝኩም ኣሎ እስከ? እዎ፣ ሕጂ እንታይ መስለካ፣ ከምዚ ኣብ ገዛ መብራህቲ ደይብሉ ደርገፍገፍ እንዳበልካ ትኸይድ፣ ከምኡ እዩ እቲ ብደይ ክልስ ሓሳብ ትምህርቲ ከይወሰድካ እንድሕር ደኣ ትኸይድ ኮንካ ኩሉ ግዜ ኣብ ፀልማት ኣለኻ ማለት እዩ። ብደርገፍገፍ ኢኻ ትሰርሓ። ሕጂ ግን ስነ ፍልጠት ዝኾነ ትምህርቲ ምስቲ ክእለትካ ዝኸይድ ትምህርቲ ተማሂርና ናይ ብሓቂ በሪህልና። ከምዚ መብራህቲ ኣብ ገዛ ኣብሪኻ ትኸይድ ከምኡ ገይርልና ማለት እዩ እቲ ትምህርቲ። ወይ ሞተረ ምግጣሙ ጥራይ ዘይኮነሲ ውሽጣዊ ትሕዝትኡ ከይተረፈስ፣ እዎ። ኣየን እንታይ እዩ ኣበርክትኡ፣ ኣየን ምስ መን እዩ ዝወሃሃድ ብዕምቆት ፈሊጥኩሞ ማለት እዩ። እዎ፣ ብልክዕ ብልክዕ። እሱ እንታይ መስለካ፣ እቲ ዓመት ሙሉእ ኢኻ ትመሃር። ዓመት ሙሉእ ተማሂርካ መፅሓፍቲ ካብ ጃፓን ይመፀካ፣ መምህር ይፍለየካ። ከም ስርዓት መምህር ዓመት ሙሉእ ይምህር። ብድሕሪኡ እቲ መርመራ ካብ ጃፓን ይመፅእ። ካብ ጃፓን መፂኡ ኣብኡ ተመርሚርካ መሊሽካ ንጃፓን ይኸይድ። ክእረም። ክእረም። ሕጂ ሓሊፍካ ተሪፍካ ድብል ሰለስተ ደረጃታት ይመፅእ ማለት እዩ። እቲ እስኻ ዘለኻዮ ደረጃ እንድሕር ደኣ ቴክኒሻን ኣለኻ ናይ ቴክኒሻን ይመፀካ። ፕሮ ቴክኒሻን እንድሕር ኮንካ ናይ ፕሮ ቴክኒሻን፣ ማስተር እንድሕር ኮንካ ናይ ማስተር ደረጃታት ኣለዎ እቲ ትምህርቲ። ከከም ርእስኻ እዩ። ከከም ርእስኻ። ሕጂ ብኸምዚ መሰረት እቲ ወረቐት ተኣሪሙ ተሓሊፍካ ተባሂልካ ትመፅእ ማለት እዩ። ወረቐት ክንድዚኣ ትኸውን። ዋላ ከርእየኩም ይኽእል እየ እታ ወረቐት። ፅቡቅ ክንሪኣ ኢና። እዋ። ሕጂ ኩሉ ግዜ እንዳተሓጋገዝካ ኢኻ። ሓንቲ ማኪና እንድሕር ደኣ ተበላሽያ መፅሓፍቲ ትገናፅል። ልክዕ ከምቲ ዓንተወይ ዝበልክዎ ካብ መብራህቲ ምዃኑ እቲ ትምህርቲ ተምሃርናዮሲ ኣብኡ ተመርኪስካ ኢኻ ትሰርሕ። እንድሕር ጠፊኣትካ ወረቐት ገንጺልካ ገንጺልካ እታ ዝጠፍኣትካ ከይድካ ትፈልጣ ማለት እዩ። ቅይር ቅይር ኣቢልካ ትሰዳ። ካብ ተዋጋኢ ሰራዊት ሓይልታት እዋ። ኣብ ናይ ሞያዊ ክእለት እሞ ከኣኒ ከምዚ ዝበልካዮ ብደርገፍገፍ ኮን ዶ ኾን ኾነለይ ዘይኮነሲ ብስነ ፍልጠታዊ መለክዒኡ ኢኻ ንሞተር ፈሊጥካዮ። እዋ። ሕጂ እታ ካብ ሓይልታት ሰንኪልካ ኣብቂዕካ ተባሂልካ ክትከይድ ከለኻ ትምነዮ ዝነበርካ ዶ ኮይኑ፣ ልዕሊ ዓቕምኻ ኸ ኮይኑ ዶ ወይ ተጸጊምካሉ ትፈልጥ ዶ? ኣይ፣ ማለት ሲ ንዓይ ብዙሕ ክስታይ የበለን፣ ኣንፈት ሒዘ ስለ ዝጸናሕኩ፣ ምናልባት ኣንፈት እንድሕር ደኣ ደይብልካ ክጽልምተካ ክእል እዩ፣ ኣብ ጽልማት ከም ዝኣተኻ ኮይኑ እዩ ዝስምዓካ። ኣነ ግን ቁሩብተይ ፍልጠት ስለ ሒዘ ዝመጻኹ፣ ዋላ ኣብ ሓለዋ ሰውራ ክትውዛዕ ኢሎምኒ ነይሮም። ኣነ ኣይውዛዕን እየ። ምኽንያቱ ኣነ ክእለት እዚኣ ከምዚኣ ኣላትኒ፣ ኣብኣ እየ ከበርክት ዝኽእል ተባሂለ ኢለዮም፣ ካብ ዓንበርበብ ኣብ ሂምቦል ተወዚዐ ማለት እዩ። እታ ትምነያ ዝነበርካ? እታ ዝነበርኩ ልክዕ እሳ ረኺበያ። ኣብ መካኒክ ኣትየ። ደሓር ምስቲ ናተይ ክስታይ ናብ ናእሽቱ ናብ ዓንበርበብ ኣምጺኦምኒ። ዓንበርበብ ድማኒ እታ ከበርክት ዝግብኣኒ ኣበርኪተ ኣብዚኣ መጺአ ማለት እዩ። 41 ዓመት እዩ ኮይኑ። እዋ። ሕጂ ቀሊል ግዜ ኣይኮነን። እዋ። ኣነ እንታይ ኮይኑ ስምዓኒ፣ ዋላ ምስ በዓል ወዲ ጊለ ከነዕልል ከለና፣ ካብ ዕድሚኡ ንእሽተይ ዘይተሸርፈቶ ብምሉአን ጽንቅቕ ኣቢሉ ዝተጠቕመለን ኮሚሽነር እዩ እየ ዝብል ኣነ። ምኽንያቱ ኣብቲ ንኡስ ዕድመ፣ ኣብቲ ግብ ዝበለ ግዜ ሰውራ ተተይ እንዳበለ እንከሎ ብንእሽተይ ዕድሜኻ ኣርኪብካሉ። እተን 10 ዓመት ናይ ጉብዝና ዓጠም ዓጠም እንዳበልካ ጎይኻሉ። እዋ። ምስ ኣብቃዕኻ ኣኸለ ምስ በለ እጋር ኣካላትካ ተረፍ ርእሲ ኣለኒ ኢልካ ኢኻ ንዓንበርበብ ኬድካዮ። እዋ። ኣብ ዓንበርበብ ዝተጠርየ ፍርያቱ ከመይ? ከምቲ ዝበልካዮ መጽሓፍ ገንጺልካ መካኒክ ኮንካ መኪና ከተዕሪ ማለት እኹል ፍልጠት እዩ። ምኽንያቱ እቲ ዝበዝሐ ሰብ ብሃሰሰ ለባም መፍትሒ ከቐብል ጸኒሑ ናብ ሞተር ምፍታሕን ምግጣምን እዩ ዝኣቱ። እዋ። ኣብ ኣጋጣሚ ኣብ ዓንበርበብ ዝተወዝዐ በቲ ስነ ፍልጠታዊ መለክዒ ስለ ዝሕዞ ግን፣ እዚ ዕድለኛ ኢኻ ክትብሎ ትኽእል እሞ፣ እዚ ዕድል እዚ ንኮሚሽነር ከ እንታይ ጸጋ ኮነ እስከ? ብጣዕሚ እዚ ፈትየዮ ስለ ዝኣተኽዎ፣ ዝኾነ ነገር እንድሕር ፈቲኻዮ፣ ክገብሮ እየ እንድሕር ትብል ኮንካ ድማ፣ ከይገበርካዮ፣ ከይበጻሕካዮ ኣይትተርፍን ኢኻ። ሕጂ ኣነ ዝገርመካ፣ ክሰርሕ ከለኹ ዋላ ኣብዚ ብታሕቲ ኣትየ እየ ዝሰርሕ። ዋላ ንነብሰይሲ ቁሩብተይ ከምዚ ደኺመ ኮይኑ ኣይስምዓንን። ኣብ ዝኾነ ብታሕቲ ኣትየ ፋሕተርተር እብል ይሰርሕ ገለመለ። ዋላ ሓንቲ ካብቲ ናይ ቀደመይሲ ተፈለየ ኮይኑ ኣይስምዓንን ነብሰይ። ልክዕ ከምታ ናይ ቀደም ዘለኹዋ ኮይኑ፣ ከምኣ ልክዕ ኮይኑ እዩ ዝስምዓኒ ዝገርመካ። ሕጂ ከምኡ ስለ ዝኾነ ኣብ ዝኾነ ኣትየ ዋላ ብታሕቲ በዚኣ ትሪኣ ኣለኻ እዛ ማኪና እዚኣ ብትሕቲኣ ኣትየ ክሰርሕ ይኽእል እየ። ዝኾነ ነገር ሲ ከምታ ናይ ቀደመይ ኣይጽግመንን። እዋ፣ ወኒ፣ እቲ ወኒ ስለ ዘሎ፣ እቲ መንፈስ ሰብ ክኣርግ ከሎ መንፈስ እዩ ቅድም ዝኣርግ እዩ ዝበሃል። ሰብ ክደክም እንከሎ ሕልንኡ እዩ ቅድም ዝደክም እዩ ዝበሃል፣ ቅድሚ ኣብራኽ። ጽቡቕ ኣላ። እዋ፣ ሕጂ ኮሚሽነር እቲ ዘበነ ጉያን ዘበነ ተኹሲ ምድርባይ ቡምባ እንተእኸለ እዚ ሓንቲ መዓልቲ እውን ኣይሓለፈትካን። ምኽንያቱ እቲ ድልየት ክጋደል እየ፣ ርእሰይ ጥዑይ ኣሎ፣ ንእሽቶ ኣንፈት ከኣ ስለ ዘለኒ ክጎየ፣ ሰንኪለ ኢልካ ኮፍ ዘይምባል ንባዕሉ፣ እዚ ሕጂ በጺሕካዮ ዘለኻ ከብጽሕ ክኢሉ እየ ዝብል ኣነ። ዋላ እውን ብዙሕ ግዜ ከነዕልል እንከለና፣ ናይ ብሓቂ ድዩ ኮሚሽነር 75 ተሰሊፉ እዩ ዝብል ከምዚ ኣቋውማኻ፣ ስኻን ኮምፕላሴንኻን ሰብ ክርእየካ እንከሎ። ምኽንያቱ እቲ ዕድመ ጥራይ፣ እቲ ዝተሰለፍካሉ ዕድመ ጥራይ፣ ገሊኦምሲ ምርኩስ ሒዞም ክኸዱ ዝጀመሩ ናይ ኣይሰኣኑን እዮም። ምኽንያቱ ከምዚ ዝበልናዮ እዩ፣ መንፈስ ክኣርግ የብሉን። መንፈስ እንድሕር ዘይኣሪጉ ኣካላት ናብ ዝማእዘዝካዮ እዩ ዝምእዘዝ። ሕጂ እሞ ከዓኒ ምስ ሙሉእ ሰብኣዊ ዓቕሚ። እቶም ዝተወልዱ እውን እቲ ናትካ ድልየትን ክእለትን ወሪሶም ካብዚ ዝዓቢ ጸጋ ከዓ የለን። የለን። ክቡራት ተኸታተልቲ ህድሞና ነባሪት፣ ታሪኽ በዓል ኮሚሽነር ገንጺልካ ዝውዳእ ኣይኮነን። ከምዚ ዓይነት መንፈስ ክኸውን ክኽእል ኣለዎ። እቲ ሽሕ ሙቱ መሕደር ሽሕ ኣይሙት ዝበሃል ሓደ ሰብ መንፈስን ሕልናን ወንን እንድሕር ኣለዎ፣ ንኹሉ ግዜ ኣብ ኩሉ እዋናት ኣብ ትሕቲ ዝኾነ ይኹን ኩነታት ንዝኾነ ኣጋጣሚ ክኸውን ይኽእል እዩ። ሓደ ካብቶም ዘቐንእ ታሪክ ህይወት ወይ ጉዕዞ ዘለዎ ከዓኒ ኮሚሽነር እዩ ኮይኑ ዝስምዓኒ። ንስኹም ትብልዎ ከዓ ካልእ 75 ዝተጋደለ 85 ዓመተ ምህረት ድሕሪ እቲ ነዊሕ ጉዕዞ ስንክልና መውጋእቲ ምስ ተደጋገመ ኣእጋሪ ኣብዩ እምበር ርእሲ ኣሎ ኢሉ ከም ብሓድሽ ብሞያዊ ፍልጠቱ ገድሊ ክቕጽል እየ ኢሉ ዝኸደ ክሳብ ሕጂ ከም እትርእይዎ ዘለኹም ለይለይ ዝብል ዘሎ ካብኡ ዝዓበየ ከዓኒ ንዕኡ ዝትክኡ ደቂ ብሉጻት መንእሰያት ናይ ቴክኒክ ውሉዳት ከዓ ገይሩ ሰምዕዎ ጸኒዕኹም ኢኹም። ዓንበርበት 40 ዓመት ምስ ሰርሓሉ ሕጂ ኣኽለኒ ካባይ ንላዕሊ ፍልጠትን ኣእምሮን ንነዊሕ ዕድመ ዝኸይድ ዕድመ ዘለዋ ጓለይ ትከኣንላ ኢሉ እዩ ነቲ ዘዕበዮ ትካል ተፋኒዎ ዘሎ ኮሚሽነር። ሕጂ እውን እንሆለ ኣብ ዝመጻኻሉ በዝላ መኪና ካብዚኣ ዝሰለጠ ቁልጡፍ ረድኤት ዘድልያ መኪና እንድሕር መጽያ በዚ ናብኣ ክነጥር ኢኻ ትሪኦ ንኮሚሽነር። ስለዚ ከም በዓል ኮሚሽነር ዝኣመሰለ ወኒ ዘይነጽፍ ተስፋ ክህልወና ዘለኒ ትምኒት ወሰን የብሉን። ኮሚሽነር ብኩሉ ነገራቱ እዩ ዕዉት። ኣብቲ መስርሕ ሰውራ ሕርኽርኽ ዘይብል ትኽ ዝበለ ጫፉ ጀሚሩ መወዳእትኡ ብናጽነት ዝዛዘመ ናይ ገድሊ ዕድመ ኣለዎ። ድሕሪ ናጽነት ከዓኒ ካብቶም ኣፍረይትን ኣልማዕትን ኣብ ዳግመ ህንጻ ከዓኒ ብሞይኡን ብርእሱን ክሳብ ሕጂ ዝጎይ ዘሎ ተጋዳላይ እዩ። ኣብ ሓዳር እውን ዕዉት ኢኹም ዓርከይ። ተመሪዕኻ ሓደ ምዉቕ ሓዳር ክትምስርት እዚ እውን ቀሊል ኣይኮነን። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብደሚኡ ዋሕስ ፍቕርና ዓቕሚ ይብሉን ክፈላልየና። ኮሚሽነር፣ እስኻትኩም ብሰዓታት ትሰርሑ፣ ኣነ ኸዓ ለለ ክብል መዓት ግዜ ጓዓመልካ ኣለኹ። እንታይ እያ እዚኣ እዛ ሒዝካያ ዘለኻ? እዚኣ ትራንስሚስዮን ትበሃል። እዛ ትራንስሚስዮን እዚኣ ምስ ድሕሪት ኣለዋ ዲፈረንሳለ ከምዚአን ዓይነት ቴታ ንወስዶ እየን። ሕጂ ኣብዚኣ ኣትያ ሓንቲ ኣብዚኣ ትኣቶላ ድሓር ምስዚኣ ትእሰር። ሕጂ ዲፈረንሳለ እዚ ማርሻ መሰእተኻ ዲፈረንሳለ የዙሮ፣ እዚ መልእኽቲ የመሓላልፍ ማለት እዩ። እዚ የዘዝሮ፣ እዚ የዝሮ ሮታ ኸይድ። ሮታ ኸይድ፣ ናይ ድሕሪት ሮታ ይኸይድ ይዘውር ማለት እዩ። ሕጂ ማርሻ ኣትዩ እዚ መልእኽቲ ምስ ሃበሲ ሮታ ኸይድ ማለት እዩ። ይኸይድ። ማርሻ ኣትኻ ምኻድ ጥራይ እዩ። ምኻድ ጥራይ። ሕጂ እዚኣ ክንደይ ማርሻ ኣለዋ መስለካ? ሓሙሽተ ማርሻ ሻድሻይ ኢንዲየትሮ ኣለዋ። ሕጂ ኣብዚኣ ኣትያ ነዚኣ ከምዚኣ ገይራ ተንቀሳቕስ ኣላ። ቀዳማይ ካልኣይ እንዳበልካ ከተእቱ ከለኻ ሕጂ ኣብ ሳልሳይ ራብዓይ እንድሕር በፂሕካ ቅልጣፈ ይገብር። እቲ ኣስናኑ ሓፂር ኮይኑ ይጎይ ማለት እዩ። እታ ማኪና ክትጎይ ትኽእል። እቲ ማርሻታት ኣብቲ እንግራናጀ ይፈላለ። እቲ ቀዳማይ ዓብይ ክኸውን ከሎ ዓብይ ኣስናን ዘሎ ብዙሕ ስኒ ክዘውር ከሎ እቲ ድማኒ ንኣሽቱ ኣስናን ኣለዎ ማለት እዩ። ሕጂ እንዳቀያየርካ ክትከይድ ከለኻ እቲ ማርሻታት ኩሉ ግዜ እታ ማኪና እንዳቐልጠፈት ትኸይድ። እቲ ኸዓ እንዳደቐቐ ኸይድ። እንዳደቐቐ ኸይድ። ሕጂ ብኸምኡ መሰረት ስጋብ ሓሙሻይ ማርሻ ክትዝውር ክትብል ክትከይድ ትኽእል እያ እዛ ማኪና እዚኣ። ሻድሻይ ማርሽንዴትሮ ኣለዎ። እንታይ ድዩ ሕጂ ኮሚሽነር? ንሕና እዚ ፍሩሴነ ርግጽ ኣቢልካ ማርሻ ጌርካ ካልኣይ ሳልሳይ ራብዓይ ገለ ክንድዚያ ትኸይድ ጥራይ ኢና ንብል እምበር፣ ጸጋማይ እግሪ ርግጽ ምስ ኣበለ እንታይ ኣጋጣሚ ስለ ዝተረኽበ እቲ ማርሻ በዚ ምስ ኣእተኻዮ ዝኣቱ፣ እዚ ኣፍልጦ እዚ የለን። መካኒክ ኮንካ መኪና ክትዝውር እቲ ሓደ ጸጋ ዝበሃል እዚ እዩ ማለት እዩ። ክቡራት ተዓዘብትና፣ ታሪኽ ኮሚሽነር ግንጽል ክንብል ብተዘዋዋሪ መንገዲ ሞያ እውን ገለ ወስ ነብለልኩም ኣለና። ክቆልብ ዝኽእል ክቆልብ ይኽእል እዩ። ሕጂ ኮሚሽነር፣ እዚኣ ከም ዝመስለኒ እታ ካብ ስቴርሶ ናብዚኣ እያ ትመጽእ መስለኒ። እሳ ማእከል ኣላ። ለካ ኣብዚኣ ትኣቱ። ኣብዚኣ ቡሎን ኣላ፣ ኣብዛ ሓነቕ እዚኣ ትእሰር። ሕጂ እዚ ንኸይቲ ብሓንሳብ ክዘራ ምእንቲ። እዋ፣ ከምዚ ጌርካ ስቴርሶ እንዳጠወኻ ከለኻ፣ እዚኣ ሕጂ ንነጀው ትጠውያ። ንነጀው እንድሕር ደሊኻ ንነጀው ትጠዊ፣ ንነጀው እንድሕር ደሊኻ ንነጀው። እዚኣ ትኣቱን ትወፅእን ኮይና ዘላ። እዚኣ ትሪኣ ኣለኻ። እዚኣ ንነጀው ወፂኣ ኣላ ሕጂ። እዚኣ ንፀጋም ወገን ተጠውያ ኣላ ማለት እዩ። ንነጀው ድማ ክትወፅእ ኮላ ድማ ንየማን ትጥወላ ማለት እዩ። ደኺምካ ትፈልጥ ዶ ኮሚሽነር? ኣስጋብ ሕጂ ድኻም ዝበሃል ኣብ ጥቃይሲ ኣይቀረበትን ኣላ። ቅዘረባ ተሓይሽ። መሬት ዓይኒ እንተዘይሒዛሲ እዛ ኮምፕላሴን ኣይትወፅን እያ። ኣይትወፅን እያ፣ ኣይትወፅን እያ። በል፣ ዋ፣ ክሳብ ሕጂ ጠጠው ኣቢልናካ ኢና። ንተዓዛባይና እውን ናይ 75 ተጋዳላይ 10 ግዜ ሽዑ ንእሽቶ ኹን፣ 75 ግን ድሮ ክንደይ 51 ዓመት ገጹ ኸይዱ ኣሎ። ምስቲ ወሲኽካ እዚ ነዊሕ ኢና ጠጠው ኣቢልናካ ዘለና እሞ፣ ሕጂ ሓንሳብ ከነዕርፈካ ንኸይድ ገዛ ንእቶ። እሱ እምበር ሜለ እምበር ገሪሙኒ ኣነ። ኣይፈለየን፣ ኣየበለን እምበሪ፣ ካብዚ መብላዕና እኩም ነርና ካብ ደሓን ኣብቲ ዝበስለሉ ግዜ ንመጽእ እንዲና፣ ከምዚ ፍረ እዚ እንዳረኣኻ ዶ ስቕ በሃል እዩ። እቲኣ እንታይ እያ፣ ዘይቱን? ዘይቱን እያ እቲኣ። ቡን እውን? ቡን ኣለኒ፣ ሰለስተ ቡን። እዚኣ ቡን እያ፣ እዚኣ ቡን እያ፣ እቲኣ ቡን እያ፣ ሰለስተ። ትዕድጉን ኢኹም? ዳርጋ ደሓን ኢና። እዚ ሜለ እዩ፣ እዚ ሜለ እዩ። እዚ ኣዝመሪኖ ይበሃል፣ ኣዝመሪኖ። ኣዝመሪኖ። ኣብቲ ናልካ ከምኡ። ነዛ ገዛሲ ብዘይተረፍ ኩላ ነብሳ ተጠቒምኩም። እዚ ምቁር ድንሽ ይበሃል ባዕሉ። ምቁር ድንሽ። እወ። እዚ ፍሪዎ ዘሎ እዚ ልክዕ ከም ድንሽ ማለት ድዩ? እወ፣ ከም ድንሽ እዩ። በይኑ ዋላ ሰላጣ ጌርካ ትበልዖ ትኽእል ኢኻ፣ ጽቡቕ እዩ። እታ ካንሸሎ ረዮ፣ ጋራጅ እያ፣ እዚ ከምዚ ሕርሻ እናልካ እያ። ረዮ፣ እዚ እቲ ቡን ዝበሃል ከምዚ ጌርና ኢና ነኣርዮ። ረይ፣ እዚ ሕጂ ከምዚ ጌርካ ይእረ። ርኢ ኣለኻ? እዚ ምስ ቀይሐ ከምዚ ጌርካ ተኣርዮ ማለት እዩ። ርእይዎ ኣለኻ? ዋ፣ መዓት ፍረ እዩ ሒዙ ዘሎ። ከምዚ። ረይ በሉ። ኣብቲ ቴክኒክ መኪና ትፍታሕ ትጽገን፣ እዛ ተረፍ ከዓኒ ኩላ እታ ክትግበር ዘለዋ ኣታኽልቲ ተኺልላ እዩ ኮሚሽነር። ካብ ፍርያት ገዝኦም ዝጥቀሙሉ ብዙሕ ነገራት እዩ። ኣብዚ ምቁር ድንሽ ኢሉ እዩ ከርእየና ጸኒሑ። ቡን እውን ከማና ርብዒ እባ ሃበኒ፣ ፍርቂ እባ ሃበኒ እንዳበልካ ካብ ድኳን ኣይኮነን፣ ዳርጋ ሰለስተ ርብዒ እተን ዘድልዮም ቡንሲ ካብ ገዝኦም እዮም ዘፍርዩ ዘለዉ እንዳ ኮሚሽነር። ዝተረፈ ዕላል እንተሃልዩ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ዓቕሚ ይብሉን ክፈላልየና። ካብ በዓል እምባዶሮን ዓዲ ያዕቆብን ከባቢ ኣስመራ ሰይድሺ ዓዲ ሓውሻን ተዓግዒጉ ሓንሳብ እናዓዋሩን ጠፊኦም እንዳተባህለ ሳሕል ኣብጺሕዎ ኣብዚ። ድሮ ብክልተ እግሩ ረጊጹስ ተመሊሱ ንጸላኢ ጸረ መጥቃዕቲ ዝወሰደሉ ህዝባዊ ግንባር ኣብ 79። ሓደ ዓቢ ብስራት ነቲ ፈታዊ ሰውራ ኤርትራ እዩ ነይሩ። ሕጂ 79 ከባቢ ኣፍዓበት እዩ በጺሑ ድፋዕ። መዓስ ደኣ ምምላስ ኮነ እንደገና? ሕጂ ኣብኣ ክቕጽለልካ። እዚ ንሕና እቲ ቦታታት ብዙሕ ስለ ዘይጠዓመና ከባቢ ኣፍዓበት ነዊሕ ግዜ ተቐሚጥና ኢና ከም ምቕማጥ። ግን እቲ ስትራቴጂካዊ ቦታታት ንምሓዙ ኣሸጊርና፣ ማለት ገፊሑ፣ ድሓር ነስቤዛኻ ከተምጽእ ንገለ ብዙሕ ጸገም ስለ ዝነበረ፣ ሕጂ እንታይ ኮይኑ? ንድሕሪት ኣንሳሒብና ማለት እዩ። ንድሕሪት ገዲፍናዮ እቲ ቦታታት። ኣብ መን ሽሙ ኮይና እዚኣ ኣብ መንጎ ናቕፋን ክሳይን እዛ ቦታ እኳ ሓራስ ሓርማዝ ትበሃል፣ ሓራስ ሓርማዝ ትበሃል ቦታ። እወ፣ ቁሩብ ከይድካ ኣብኡ ድፋዓት ሒዝና። ኣብኡ እዩ ነይሩ ብዙሕ ግዜ። ንሕና ሕጂ እቲ ባህልና ይኹን ኩሉ ነገር ኣብኡ ካብ ጸላኢ ርሒቕና ስለ ዝነበርና እቲ ቦታታት ድሌትካ ክትገብር፣ ዋላ ኩዕሶ ትጻወት፣ ዋላ ባህልኻ ክትገብር፣ ከተማዕብል ምቹእ ኩነታት ተፈጢሩ ኣብዛ ግዜ እዚኣ። ሕጂ ንሕና ኣነ እኳ ኣጋጣሚ ካብቲ ኣሃዱ ወፂኤ ከም ስለያ ኮይንና ኣብ ቅድሚት ድፋዓት ሒዝና ነርና ምስቶም ስለያ፣ ቀንዲ ስለያ ናይቲ በርጌድ ምስኣቶም ተሓባበርቶም ኮይንና እዚ ጋንታ ምልእቲ ኣብኡ ኣብ ቅድሚት ኣብ ሓራስ ሓርማዝ ዝበሃል ቦታ ሒዝና። ሕጂ እቲ ድሕሪት ዘሎ ኣሃዱ ከም ድሌቱ ክንቀሳቐስን ከም ድሌቱ ካልእ ስፖርታዊ ይኹን ዋላ ባህላዊ ምዕባለታት ንኽገብር ምቹእ ኩነታት ተፈጢሩ። ሕጂ ከምዚ እንዳበልና ከለና ኩነታት ናይ ተጋድሎ ሓርነት 81 ይመጽእ ማለት እዩ። ውግእ ሕድሕድ። እወ። ሕጂ እዚ ናይ ኩነታት ናይ ክልተ የሕዋት ውግእ እኳ ጽቡቕ እንተዘይኮነ፣ ግን እዚ ክሳይ ኮይኑ ማለት ምስራሕ ከሊእዎ ማለት እዩ። ምርጫ ኣይነበረን። እወ፣ ምርጫ ኣይነበረን። ሕጂ ክጠፍእ ኣለዎ ተባሂሉ ምስራሕ ከሊእና ብድሕሬና እንዳኾነ እንዳ ውግእ ይገብረልካ፣ ምስ ብሓንሳብ ኮንካ ውግእ ዝገበርካዮ ገዲፍካ ከይድ፣ ከምዚታት ዓይነት ኩነታት ስለ ዝመጸ፣ በቃ መድረኹ ኣኺሉ ኩነታት ናይ ተጋድሎ ሓርነት ንበርካ ንወጽእ ንወርድ ማለት እዩ። ብብርጌዳ ከይዳ እንዳ 70። ብብርጌዳ ከይድና። ሕጂ ብመለብሶ ኢና ንኣቱ። መለብሶ። ሕጂ መለብሶ እዚ ደብረ ሳላ ዝበሃል ኣሎ ኣብቲ ጥቕኡ። ምኡታት ኩሉ ቦታታት ሒዝና ውግእ ጌርና። እቲ ጸላኢ ነቲ ኩነታት ክጻወሮ ኣይከኣለን። ንሕና ደድሕሪኡ እሱ ከቅድመና ስጋብ ገምግም እዚ ዶብ ንኣቱ ማለት እዩ። ዶብ ኣቲና ኣብኡ ክንነብር ከለና ኣብዚ ናይ ሻድሻይ ወራር ኩነታት እዩ ዝመጽእ ሽዑ። ሻድሻይ ወራር ቦታኹም ተመሊስኩም ማለት እዩ? ና፣ ና፣ ኣይተመለስናን። ሕጂ እንታይ እዩ መን ሽሙ ብሓልሓል ብድሕሪት ክኣትዎም ንብጾትና፣ ንሕና ድማ ተጓይና ኣብቲ ቅድሚ ሓልሓል ዘሎ ቦታታት ሒዝና ኣብኡ ብዙሕ ውግእ ኣካይድና ማለት እዩ። ናይ ክልተ መዓልቲ ዝኸውን ውግእ ኣካይድና። ኣብ ሻድሻይ ወራር ድዩ እዚ? እወ፣ ሻድሻይ ወራር። ዕለት ወርሒ 2 82 ማለት እዩ። ዕለት 15 ክጅመር ተባሂሉ፣ ንሕና ቅድሚኡ 14 ኢና ጀሚርናዮ። ዕለት 14 ተጀሚሩ እቲ ኩነታት ናይ ሻድሻይ ወራር። ሕጂ እታ ማይ ሒዝናያ ስለ ዝነበርና፣ እሳተን ነቲ ማይ ክሕዛ ይመጻ ኣብኣ ይረግፋ፣ ይመጻ ኣብኣ ይረግፋ። መጨረሽታ ተታሒዝካ ናብቲ ዝነበሮ ቦታ ሒዝናየን ኮብኪብናየን ከድና። ስጋብ 400 ምሩኻት ጌርና ኣብኡ ንኸይድ ማለት እዩ። ኣብ ሻድሻይ ወራር እዩ እዚ? እወ፣ ኣብ ሻድሻይ ወራር። እዋይ፣ ሻድሻይ ወራር። ደድሕሪኡ ንሓወልዕ ቦታ ብሰሜናዊ ምብራቕ ሳሕል በርቲዕዎም ኣለዉ ስለ ተባህለ፣ እቲ ብባርካ ዝመጸ ድማ ፈሺሉ ስለ ዝነበረ፣ እወ። ንሕና ንሓወልዕ ቦታ መጺና ማለት እዩ። ንደንቦ ቤት። እወ፣ ደንበ ቤት። እወ። ደንበ ቤት ንመጽእ። እቲ ደንበ ቤት ሓያል ውግእ ነይሩ። እቲ ቦታታት፣ ኣገዳሲ ቦታታት ሒዝናዮ ስለ ዝጸንሐ፣ ንዕኡ ንምሓዝ ሓያል ቃልሲ ተኻይዱ። ኣብኡ ቃልሲ ተቓሊስና፣ ነቲ ዝነበረ ቦታታት ሒዝና፣ ነቲ ዝነበረ ጸላኢ ናብ ጎልጎል ከም ዝወርድ ጌርና፣ መሊስና ሕጂ ናብ ደብዓት ንኸይድ። ብደብዓት ድማ መጺኡ ኣሎ ተባሂሉ። ደብዓት፣ እወ። እወ። ካብ ጫፍ ክሳብ ጫፍ እዩ ሻድሻይ ወራር። እወ፣ ትጎይ ኢኻ። በዚን በቲን፣ በዚ መጺኡ ኣሎ ብሉኻ፣ ብኡ ትኸይድ፣ በዚ መጺኡ ኣሎ ብሉኻ፣ በቲ ትኸይድ። ምርብራብ እዩ። እቲ ኲናት ሓያል እዩ ነይሩ። ሻድሻይ ወራር፣ ንሕና ተጸበናዮ ብቀመማዊ ኲናት፣ ብቀመማዊ ኣጽዋራት ገይሩ ክዋጋእ እዩ ኢሉ መምርሒታት ይወሃበና ነይሩ። ንዕኡ ድማ ዝኣክል ምድላዋት ጌርና፣ ብፈሓማት ይኹን ብገለ ጌርካ፣ ብሻሽ ጌርካ ምድላዋት ተገይሩ። በቃ በቲ ከባቢኻ ዘሎ ጌርካስ ትዳሎ፣ ትኒሕ እዩ ተዳልዩ ዘሎ። ክንስዕር ኢና ዝብል ተስፋ። እወ፣ ሕጂ እሱ ስለ ዝነበረ፣ እንድሕር ክገብሮ እየ ኢልካዮ፣ ዝኾነ ነገር ከይገበርካዮ ሱቕ ኣይትብልን ኢኻ። ኩሉ ነገር ጥራሕ እስኻ ክትዳለወሉ ኣለካ፣ ክትገብሮ ድማ ተበገስ እሞ ክትገብሮ ኢኻ። ንሻድሻይ ወራር ከነጥፍኦ ኢና፣ ክንድምስሶ ኢና ኢሉ ዝመጸና ነበረ። ንሕና ድማ ኒሕ ተቐኒትና ነቲ ዝነበረ ኩነታት ኣጥፊእናዮ፣ ማለት ተደምሲሱ። እሱ ክድምስሰና ዘይኮነ፣ ንሕና ኢና ደምሲስናዮ ሽዑ። ኣብ ዓለም ወረ እዚ ከጥፍኦም እየ ተዳለዉ ኢሉ ኩሉ ነገር ምድላዋት ገይሩ እዩ። ናይ ክንደይ ዓመት ምድላዋት ገይሩ እዩ መጺና። ሕጂ እሱ ሓሰበ ምስ ተጋድሎ ሓርነት ውግእ ኣካይዶም ተዳኺሞም ኣለዉ ኢሉ ይሓስብ ስለ ዝነበረ እዩ እቲ ኩሉ ነገር ገዛኢ ተኣማሚኑ መጺኡ ንኸጥፍኣና ኢሉ። ግን ሓደ ክንዲ 10 ኮንካ ኢኻ ትዋጋእ። እዚ ይንገረካ እዩ፣ ልክዕ ድማ ከተትግብሮ ኣለካ። እወ። ከምኡ ስለ ዝኾነ እዩ ድማ ነዚ ኩሉ ወራራት፣ ናይ ሻድሻይ ወራር ቀመማዊ ዶ ገለመለ ዝበሃል ነበረ፣ ኩሉ ተዳሊና ኣሎ። ናይ ሓንጎል ምድላዋት ጌርና ኢና ኣቲናዮ ነቲ ኩነታት። ወኺኖ መስዋእቲ ዝኸይድ ስለ ዘየለሲ ኣበይ ክበጽሓየን እዩ። ከምኡ እዩ። ድሕሪኡ ሻድሻይ ወራር ኣብታ ናይ ከስታይ ደብዓት ንድሕሪት ወገን ኣሎ፣ እቲ ጎቦታት ኣብኣ ድይብ መሰበልኩ፣ ኣነ እኳ ተወጊኤ ሽዑ ተመሊሸ ቸስቲ በዚ ኣትያ በዚ ወፂኣ፣ ቁሩብ ናይ መውጋእቲ ኣጋጢምኒ ንድሕሪት ተመሊሸ ማለት እዩ። እቲ ኩነታት ብድሕሪኡ ዝነበረ ኩነታት። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ዓቕሚ ይብሉን ክፈላልየና። ሰላሕታ ኣርኪብካሉ ዶ መዋላ? እወ፣ ኣርኪበሉ። ሻድሻይ ወራር ምስ ተወድኤ ኣርኪበ። ሰለስተ ድሮ ሓዊኻ መጺኻስ? እወ፣ መጺኤ ኣጋጣሚ ከማን ምስ ዑቕባ ጋብር ኣብኣ ኢና ንራኸብ። ናይ ዑቕባ ጋብር ኮነ። ዑቕባ ጋብር እንዳ ሰብዓ እንካዮም ክልቴኹም? እንዳ ሰብዓ እዩ ምሳና። ሕጂ ኣብ እምባ ከለና ብዙሕ እንዲና ንራኸብ ኔርና። ግን ዝያዳ እታ ሓንቲ መስርዕ ናቶምን እታ ናህና መስርዕን ኣብ ሓንቲ ኣሃዱ ተራኺብና ብሓንሳብ ድፋዕ ሒዝና፣ ብዙሕ ግዜ ኣብኡ ደዕለናሉ፣ ብዙሕ ግዜ ምስኡ ዝገበርናሉ ኣብዚኣ እያ ነይራ። እምበር ካልእ ግዜ እውን ንራኸብ እንዲና፣ ነዕልል ንጻወት እንዲና። ኣብዚኣ ግን ልክዕ ከም ሓንቲ መስርዕ፣ እተን ክልተ መስርዕ ኮይነን ይኸዳ ስለ ዝነበራ፣ እሱ ብዙሕ ኢና ነዕልል። ኣንታ ዑቕባጋብር፣ እንታይ ከመይ ጌርካ እዚ ኩሉ ከምዚ ኩነታት ግልጽ ኣቢልካ ነቲ ኩነታት ትገልጽ? ከመይ ደርፍኻሲ ብጣዕሚ ዝገርም እዩ ገለ መለ እብሎ ነይረ። ዘዕቆ ደይ እቲ ኣሃዱ ዝገበሮ እየ። ኣነ ደኣ እንታይ ዶ ገይረ እየ? እቲ ኣሃዱ እሱ ብግብሪ ስለ ዝሰርሕ ዘሎ ንዑ እየ ዝገልጽ ነይረ። ከመይ ጌርካ ኸ እቲ ባዕልኻ ትደርፍ፣ ባዕልኻ ትገጥም፣ ባዕልኻ ክስታይ ተብል? እስኻስ ናይ ህንዲ ኢኻ ወረ ትፈልጥ፣ እንታይ ከመይ ጌርካ ከምዚ ጌርካ ገለ? ኣቲ ይሕግዘና እዩ፣ ሱቕ በል ጥራሕ። ኩሉ ነገር ብጣዕሚ እዚ ቀሊል እዩ። ኩሉ ነገር ተገይሩ እንድሕር መጺእካ እቲ ስራሓት ተሰሪሑ ንዕኡ ክትገልጾ ቀሊል እዩ፣ ዋላ ሓንቲ ይብለኒ ነይሩ። ሕጂ ብዙሕ ኣብኡ ነዕልል ነይርና። ዑቕባጋብር ስለምንታይ ኢኻ እዚ ባህሊ ኣብ ባህሊ ኮንካ ደይትኸይድ እውን ይብሎ ነይረ። ኣብ ባህሊ ኮንካ እቲ ባህሊ ናይ ሓደ ኲናት ናይቲ ሰውራ እዩ፣ ሓደ ግንባር እዩ። ስለምንታይ ከምዚ ሱቕ በል ግንባርካ ትፍረስ፣ እንታይ ከምዚ ትብለኒ? ክንደይ ሰብ ድየ ኣሰዊአ ዘለኹ ኣብዚ እንዳደረፍኩ፣ ሕጂ ይኣኽለኒ፣ ኣነ ክኣቱ ኣለኒ፣ ከምዚኣ ከይትብለኒ ከይንጻላእ ኮሚሽነር ገለ ይብለኒ። እሳ ጸላኢት እያ ነይራ እዩ ዝበሃል ዑቕባጋብር። እወ፣ ቋዕ ሓይልታት ኮንካ፣ ቋዕ ኣብዚ መጻኻ ዝብሎ እዩ ፈታዊኡ እምበር፣ ዑቕባጋብር ትኣክልሲ ክንዲ ብድሕሪት ኮንካ ነዚ ስነ ጥበባዊ ተውህቦኻ ተወራርስሲ ኣብዚ ክትመጽእ ተልካዮ ጸላኢቱ እያ። ይጸልኣካ፣ ከም ስርዓት ይጸልኣካ እዩ። ምኽንያቱ እሱ እቲ ድልየቱ ካልእ፣ እቲ ትብሎ ዘለኻ ካልእ፣ ክልተ ኣንጻር ስለ ዝኾነ ኣይቅበለካን እዩ። እሱ ጥራሕ ግርም ጌርካ ገለ ክትብሎ ጥራሕ እዩ ዘብል ዝሕጎስ። ውግእ ክውዕል ኣለዎ። ውግእ በቃ ሰብኣይ ሲ ክዋጋእ ኣለዎ እምበር እዩ ዝብለካ። ንዕኡ ሒዝካ ዳርጋ መስርዕ ከም ዝሓዝካ እዩ። ጅግና እዩ። ናይ ብሓቂ ሓያል ተዋጋኣይ፣ ናይ ብሓቂ ብርቱዕ። እዚ ሃይደ ይብል ኣብ ኲናት ድማ ድምብርጽ ደይብሎ ጅግና እዩ ነይሩ። ዑቕባጋብር ኩሉ ነገር ድማ ነዕልል፣ ልቢ ንልቢ ተወሃሂብና ብዙሕ ነገር ኢና ነዕልል ነርና። ኣነ ደፊረ ድማ ከምኡ ድብሎ ነይረ። ከዲ እስኻ ድማ ሱቕ ኢልካ ኢኻ። እስኻ እኮ ነቲ ናይ ባህሊ ኣቃሊልካ ኢኻ ናብዚ መጺኻ ዘለኻ። ሓደ ግንባር እንዲ እንታይ ኮንካ ገለ ኢለ ድዛረቦ እምበር ድዛረቦ ኣይፈቱን እዩ። ኣነ ግን ፈትዋን እዩ ዝበሃል። ቀሪበ ስለ ድዛረቦ ብዙሕ ነገር ስለ ነዕልል ነበርና እዩ እዚ ከምዚ ኮይኑ ድዛረቦ ነይሩ ማለት እዩ። ብዘይካ እቲ ደርፊ ዑቕባጋብርን ተውህብኡንሲ ኩሉ ግዜ ዋላ ንዓይ እውን ከምዛ በዓል ኣነ ዘርከብናሉ መሲልዎም ብዙሓት እንድዮም ዝሓቱኒ። የዕልል ደኸ? ይጻወት ደኸ? ከመይ እዩ ዑቕባጋብር እብሉ። እታ ንሕና እሞ ሓንቲ ግዜ ዑደት ዝመጸትሉ ብርጌድ 70 ሽዑ ክደርፍ ርኢናዮ። ኣብ ናቕፋ ክርኢ መጺኦም 81 ዲኻ ሽዑ ኸኣ ክደርፍ ርኢናዮ። ኣብ ባህሊ ክውድብ ከሎ ቀደምከ እዚ ከም ሰብና ብማዕዶ ኮይንና ንርእዮ ነይርና። ባህርያት ዑቕባጋብር እሞ ምናልባት እቶም መተዓብይቱ በዓል ተፈኖ በዓል ፍሒራ እምበር ንሕና በይ ስታይ ንገብሮ። ሕጂ ዝኾነ ሰብ እዩ እንታይ ሕጂ ከምኡ ዘሕትቶ ኣብቲ እዋን እትስ ነቲ ትሕዝቶ ከፈልፍል ዝኽእል ርእሲ እንታይ ዓይነት ተውህቦ እዩ ዘብል ስለ ዝኾነ እዩ ናይ ዑቕባጋብር። ሕጂ ኮሚሽነር ኢኻ ብቐረባ መዋግእትኻ እዩ መተዓልልትኻ እዩ። ከመይ እዩ ባህርያት ዑቕባጋብር? ዑቕባጋብር ከም ናይ ብሓቂ ክስታይ እንድሕር ቀሪብካዮ፣ እንድሕር ተጸጊዕካ ምስኡ የዕሊልካ ብዙሕ ቁም ነገር እዩ ዘለዎ ዑቕባጋብር። ዋላ ክንሸይን ንኸይድ ብሓንሳብ ሱቕ ኢሉ ከምዚ ኢሉ ይርኤ። ዋላ እንዳገጠመ እዩ። ትገጥም ዲኻ ዘለኻ ሕጂ ኸ ገለ ብሎ። ኣታ ሱቕ እንደበል ነዚ ኩነታት ከመይ ነይሩ ገለ፣ ከምኡ እንድሕር ደይ ጌርካ ደኣ እሞ ከመይ ገይሩ ክመፀልካ? ኩሉ ነገር ከሳይ እዚ እቲ ተገብረ በየናይ ኣትየን በየናይ ወፂአን ኩሉ ነገር ክትገልፆ ኣለካ። እቲ ብፆትና ዝሰርሕዎ ክተብል ኣለካ፣ ክትገልፆ ኣለካ፣ ብግቡእ ክትገልፆ ኣለካ እዩ ዝብለካ። ምስቶም ሰራሕቲ እንከሎ ብኣካሉ። እዋ። ሕጂ እንታይ፣ ዋላ ኣስማዓኒ እስከ ዕቑባ ጋብር ኢልካ ዋላ ሓደ ሰብ መፂኡ ስቕ ኢሉ እዩ ዘስምዖ። ጥዑም ሰብ፣ ናይ ብሓቂ ሕያዋይ፣ ብዛዕባ ሞይኡ ኒሕ ዘለዎ፣ ደይ ንየት፣ ብጣዕሚ ሓያል ሰብ እዩ ነይሩ ዕቑባ ጋብር። ቀስ ኢልካ ምስኡ እንድሕር ቀሪብካ ተዛሪብካዮ ኩሉ ናይ ልቡ ነገር ይነግረካ፣ ኩሉ ነገር እዩ ዘብለካ። ኣጆኹም ጥራሕ ኢሉ ሓቦ ዘስንቕ ሰብ እዩ ነይሩ። ናይ ብሓቂ ሓያል ሰብ እዩ ነይሩ ዕቑባ ጋብር። ሕጂ ንዕቑባ ጋብር ክትገልጾሲ ቃላት ከማን ኣይትረክብን ኢኻ። ሓያል ሰብ እዩ፣ ሓያል። መስርዕ፣ ምሽ ኢለካ፣ መስርዕ ከም ድሓዝካ እዩ። ንዕኡ ኣብ ኲናት እንድሕር ደኣ ሒዝካዮ ኣቲኻ፣ ከም መስርዕ ሒዝካ ደኣ ኣቲኻ እዩ። ሓያል እዩ። ኣብ ስነ ጥበብ ጉጅለ ምልእቲ እዩ። ኣብ ውግእ ከኣ ንመስርዕ ምልእቲ እዩ ዝበሃል ዕቑባ ጋብር። እዝን ክንድዝን እዩ እኮ ዘይመውት ሽም ናይ ዕቑባ ጋብር። ደሓር ኩነታት እንተ ተፈጢሩ፣ ቅድሚ ናይ ዝኾነ ይኹን ስነ ጥበባዊ ናይ ዕቑባ ጋብር ደርፊ እዩ ዝመጽእ። ኩነታት ውግእ ሓድሕድ ነይሩ። ገና ኣብ ባርካ ከለኹም እዚ እዋይ ነበር ምዃንካ ሓስም፣ ሓፍ ኮፍ ትብል ኔርካስ ደሓር ግስም ትብል ነታ ኩነታት ናይ ተጋድሎ ሓርነት ኤርትራ ውግእ ሓድሕድ ዘጋጠመት መጅልሳ ሰውሪ ትብል ደርፊ ህብብቲ ብድምፂ ሓፋሽ መዓስ እዩ ዝምላእ? ምኽንያቱ ኣብቲ ውግእ ዕቑባ ጋብር ካብቶም ክንዲ ሽሕ ዝበሃሉ እዩ ኣብ ውግእ። ውግእ ምስ ተወደአ ተጋዳላይ ንውግእ እዩ ዝዳሎ። በትን በትን እዩ ዝህደን ነይሩ ሽዑ እቲ ውድብ። ዕቑባ ጋብር ኣበየናይ እዋን እዩ ነዚ ደርፊ እዚ ዘውፅእ? እሞ እቲ ደርፊ ከዓ ክሳብ ሕጂ ብድምፂ ሓፋሽ ኣብ FM ሲ ተዘክሮ ኢሎም እዛ መንእሰይ ትብል ድያ እንታይ ደርፊ እያ ናይ ዕቑባ ጋብር? እልቢ ዘይብሉ ተጋዳላዩ ሓፋሽ ውድባቱ በቲ ዕድመ ነቲ ደርፊ እቲ ዘርከበ ትትንተን ነይራ። ሓደ ብሓደ ኣነ ዝሰምዖ ነይሩ። እንታይ ዓይነት ዓቕሚ እዩ? እንታይ ዓይነት ኣበሃህላ? ሕጂ ዋላ እቲ ፖለቲካዊ ብስለቱ፣ ብዛዕባ ኤርትራ ዘለዎ ኣፍልጦ፣ ብዛዕባ ዓለም ዘለዎ ኣፍልጦ ኣብ ደርፍታት ዕቑባ ጋብር እዩ ዝግለጽ። ሕጂ ግድን እዩ ሰብ ከመይ ዓይነት እዩ ነይሩ? ዕቑባ ጋብር እንተዝህሉ ነይሩስ እንታይ ዓይነት ስነ ጥበባዊ ኣበርክቶ ምሃለወ? ገሊኦም እዞም መንእሰያት ክንዲ መን ምኾነ ሕጂ እብሉኻ። ገና መንእሰይ ክንዲዛ በዓል ፍሒራ ዘለዋ፣ ክንዲዛ በዓል ተፎኖ ዘለዋ ምሃለወ። ግን በዓል ዕቑባ ጋብር ተዘይስውኡሉ፣ እዚ ሕጂ ትዝክሮ ዶ ንብል ዘለና እኮ ኣይምሃለወን። ኩሉ ግዜ ምሩጻት እዮም ዝኽፈሉ። ክሳብ መዓስ ምስ ዕቑባ ጋብር ነበርኩም? ኣበይ ከ ተፈላለኹም? እወ፣ ስጋብ እዚ ሰላሕታ ወራር ንኸይድ፣ ስጋብ ሽዑ 84 ሲ፣ ካብ 82፣ 82 ሲ ስጋብ መወዳእታ ማለት እዩ። ስጋብ 84 ሲ ኣብኡታት ኢና ነርና ብሓንሳብ። ጥቓን ጥቓን፣ ዋላ ቦታ ቁርብተይ እንተቐየርና ሲ ጥቓን ጥቓን ኢና ነርና። ብቐንዱ ደቂ ብርጌድ ኢኹም? እወ። ሕጂ እንታይ ድዩ መሲልካ እቲ ዕቑባ ጋብር? ዕቑባ ጋብር ናይ ብሓቂ ዕቑባ ጋብር እዚ ነቲ ኩነታት ሲ ብንጹር ገይሩ ልክዕ ሓንቲ ነገር ከየጉደለ ብምሉኡ ስለ ደቕርበልካ ኢኻ እኮ ትፈትዎ። ልክዕ እታ ዝነበረት ኩነታት ብደርፊ ገይሩ ልክዕ ይገልጻ። ቅድሚ ከምዚ ዝበልካዮ ቅድሚ ምዃኑ ነገራት ይበርሃሉ ነይሩ። ኩሉ ነገር ሲ ናይ ብሓቂ ኣብርህ ኣቢሉ እዩ ዝዛረበሉ፣ ኣብርህ ኣቢሉ ይገልጾ። ኩሉ ነገር ዘይርሳዕ ንዘለኣለም ኮይኑ ድማ ይነብር። እቲ ኩነታትሲ ግልጽ ኣቢልካ ክትገልጾ ከለኻ እቲ ናይ ዝነበረ ኩነታት ንኹሉ ግዜ ነባራይ እዩ እቲ ክስታይ። ከምኡ ኢልና ኢና ንፈትዎ ዘለና። ኩሉ ነገር እቲ ዝነበረ ኩነታት ይገልጾ ስለ ዝነበረ፣ ሓንቲ ከየትረፈ ግልጽልጽ ኣቢሉ ይደርፎ ስለ ዝነበረ እዩ እቲ ናይ ብሓቂ ዑቕበ ጋብር። 75 እንድዩ ሰሊፉ፣ 76? 75 ደኣ ከይከውን። 75 ይመስለኒ። እወ፣ እቲ ግድምና ኣሎ፣ ስውነት ፖለቲካዊ ብስለት፣ ቀዲምካዮ ሰንኪልካ ዋላ ከለኻ ሰዊኡ ዑቕባ ጋብር። እወ፣ ሕጂ ሰላሕታ ወራር እንድዩ ተሰዊኡ። ኣነ ተወጊአ እዛ መጀመርታ 84 ኩነታት ምስ ተጀመረ፣ እዚ ኣነ ኣብታ መጀመርታ ውግእ ጥይት ከይተኮስኩ እየ ተወጊአ። 83። 83 ሰላሕታ ወራር ማለት እዩ። እወ። ሕጂ ኣርባዕተ ሰባት ኢና ኣቲና ነታ ቦታ ተፍቲሽ ተባሂሉ እዩ ተጠርጢራ እያ እምበሪ፣ ብልክዕ ስኒ ኣለዋ ኢልና ኣይኮናን ኣቲና ኣብታ ቦታ። ሕጂ ምስ ኣተና፣ እቲ ኣምሓራይ ቀዲምኒ፣ ኣነ ከምዚኣ ክገብር እሱ ኣብኣ ከሎ ሃሪምኒ፣ ቀዲምኒ። ሕጂ ምስኡ ኣትየ ስለ ዝነበርኩ፣ ምናባቱ ክብል ሰሚዐዮ፣ ክወድእ ከለኹ ምናባቱ ኢሉ፣ ብድሕሪኡ ግን ሃለዋተይ ኣጥፍየ። እሱ ድማ መይቱ ኢሉ ገዲፍኒ ማለት እዩ። ኣብዛ ኩነታት እዚኣ። ሕጂ እቶም ሰለስተ በዚኣ ዘለዉ ነታ ቦታ ኣትዮማ። ቡምባ ደርብዮም፣ ጸላኢ ድማ ሃዲሙ ማለት እዩ ሽዑ። ሕጂ ክሃድም ከሎ ጸላኢ ነቲ ሓደ ጓድየ ዝበሃል ነይሩ፣ ሓደ ምሳና፣ ንዕኡ ቡምባ ደርብየን የእጋሩ ወጊአኖ። እሱ ንድሕሪት ሽዑ ክኸይድ ከሎ፣ እቶም ክልተ ድማ በዚ ጎኒ ኣትየናና ኢለን ከይዶም ማለት እዩ፣ ንድሕሪት ኣንሳሒቦም። ሕጂ ጸላኢ ኣንሳሒቡ፣ ናህና ድማ ኣንሳሒቦም። ሕጂ ኣነ ግን ኣብኣ ተወጊአ እየ ዘለኹ። ሕጂ እዛ ኩነታት፣ እቲ ሓኪም ምጽእ ኢሉ ሽፍን ሽፍን ኣቢልለይ ገዲፍኒ ከይዱ። ወዲ ኸረን እዮም ዝብልዎ ነይሮም ሓኪም። ደሓር ኣብኡ ቁሩብተይ ውርድ ኢለ፣ ደሓር ከም ብሓድሽ ጸላኢ ሒዝዋ ነታ ቦታ። ገና ኣብኡ ከለኻ እስኻ? ኣብኡ ከለኹ። ኣብ ትሕቲ ጸላእስ ወዲቕካ ማለት እዩ። ኣትየ ማለት እዩ። ሕጂ ከምዚ ገይሩ ክርእየኒ ኣይክእልን እዩ። ቁሩብ ትሕት ኢለ ከምዚ ኢለ ኣትየ ቁልቁለት እዩ። ምኽንያቱ እቶም ብጾትና በዚ ዘለዉ ይቃወምዎ እዮም ነይሮም። ተቃውሞ ስለ ዝነበሮ ከምዚ ገይሩ ክርእየኒ ይክእልን እዩ። ጥራሕ ቡምባ ዝድርቢ። እቲ ቡምባ ድማ ምስኡ ስለ ዝነበርኩ ርሒቑ ጥራሕ ድርበ። ርሒቑ ድርበ። ብድሕሪኡ 12፣ ሓይሊ 12 ትበሃል፣ ናህና 11 እያ ነይራ። 12 ትበሃል ናይ ቦጠለና በቲ ጎኒ ዝነበረ ጸላኢ ይኣትውዎ። ሕጂ ኣነ ቀሲነ፣ ምኽንያቱ እንድሕር ተንቀሳቒሰ ይርእኒ ስለ ዝነበሩ፣ ጸላኢ ይርእኒ ስለ ዝነበረ፣ ከይትኩሰለይ ስለ ዘበልኩ፣ ከምዛ ዝሞትኩ እየ፣ ከምዚኣ ኢለ ሱቕ ኢለ ዘለኹ። ደሓር እሳቶም ምስ ኣተውዋ ቀሲነ፣ ከም ድሌተይ ክንቀሳቐስ ከምዚ ክብል ጀሚረ። ሓሊፎምኻ ማለት እዩ። ብጎነይ ኣትዮም፣ ብጎኒ እተን ድሪኣ ዝነበራሲ ኣልዮመን። ኣልዮመን። በቃ። ሕጂ ነተን ልዕለይ ዘለዋ ድማ ብጎኒ ኮይኖም ክሃርምወን ምስ ጀመሩ፣ እቶም ናህና ድማ ይኣትውዋ እዛ ቦታ። ሕጂ ሒዞማ ማለት እዩ እቲ ናህና። ሕጂ ክልተ ሰብ መጺኦም፣ "ኪዱ ቅበርዎም" ኢሎሞም መጺኦም ንክቐብሩኒ ኢሎም። ሕጂ ከምዚ ገይሮም ቆሊሕ፣ ከምዚ እንተበሉኒ ሲ ቆሊሕ ሊሕ ኢለዮም ከምዚ ኢለ። "ኣሎ፣ ኣሎ" ኢሎም። ደናዳይ ዝበሃል ነይሩ መራሒ ሓይሊ። "ደናዳይ ኣሎ፣ ኮሚሽነር" ኢሎም። "እምባእ፣ እንታይ ትጻወቱ ኣለኹም?" ገለ ይብሎም። "ናና ሓቅና ኢና፣ ኣሎ እንዲና ንብለካ ዘለና። እስከ ክልተ ሰብ ኪዱ ባሬላ ሒዝኩም" ኢሉ ካብኣ ይልእኸለይ ማለት እዩ። ልኢኽለይ፣ ሽዑ ተሰኪሞምን እንዳኸዱ ከለዉ፣ ኣየር መጽያ ድማኒ መሊሻ ትድብድበና። ሕጂ ንዓይ ኣክንዲ ዋላ ተሃርመኒ፣ ካብቶም ተሰኪሞም ዝነበሩ ሓደ ተሃርም። ሕጂ ሰለስተ ሰብ ይተርፉ ማለት። ሰለስተ ሰብ ድማ ክስከሙኻ ጸገም። ሰለስተ ብምንታይ? እዋ። ሕጂ ጠያይት መጽእ፣ ሒዙ ዝመጽእ ነበረ። ንዓ ግደፎ እዚ ጠያይት፣ ንዓ ሓግዘና ኢሎሞ ተሰኪሞምኒ ከምዚ ገይሮም ኣውጺኦምኒ ይብለካ። በዚኣ ኣትያ፣ በዚኣ ድማ እታ መሰንገለ ሰይራ፣ በዚኣ ወጺኣ ማለት እያ እታ ሓንቲ። ዋይ። ሕጂ ሕክምና ኢኻ ኬድካ? እወ። ዑቕባ ጋብር ኣሎ ዶ? ዑቕባ ጋብር ብድሕሪኡ ኣብቲ ሓውየ ምስ መጻእኩ፣ ዑቕባ ጋብር ከይለዮም እቶም ባህሊ ኣብኡ ጸኒሖምኒ። ዑቕባ ጋብር ድንን ድንን ኢሎም። ይህ የለን ድዩ ኢለዮም። ዑቕባ ጋብር ደኣ ከይዱ ተሰዊኡ እንድዩ ገለ ኢሎምኒ። በቃ ዋላ ሓንቲ ክዛረብ ኣይከኣልኩን፣ ስቕ ኢለ ከይዱ ማለት እዩ። ሕጂ ካብ ሕክምና ወጺኻስ ክንዲ እምባ ኸውን ካባኻ ተፈልዩ ዘይፈልጥ ዑቕባ ጋብር ዝኣክል መስዋእቲ ኢኻ ሰሚዕኻ። እወ። እዋ፣ ዝበሃል የለን። ኤህ እንዳበለ እዩ ተጋዳላይ ነቲ ዝተረፈ ጉዕዞ ዝቕጽሎ። ሽዑ ናብ ኣሃዱኻ ዶ ኣተኻ? እዎ፣ ሕጂ 80ን ገና ሰላሕታ ከይተወደአ ኢኻ ኣርኪብካዮም? እዎ፣ 84 ሕጂ ተመሊሸ፣ ካልኣይ ግዜ ሓውየሲ ተመሊሸ። ሕጂ ኣብታ ቦጦል፣ ኣብታ ናይ በርጌድ ሕክምና መጽየ። ካብኡ ኩነታት ገለ ምስ ሰማዕኩ መሊቑ ከይደ ማለት እዩ ናብ ድፍዒ። ካብኡ ከመይ ጌርካ ከምዚ ትመጽእ፣ ወረቐትካ ከ ገለ ኢሎም፣ ወረቐት ኣይተማላእኽዎን ኣይምጸኽዎን ኢለዮም። እዋ፣ ከም መሊእካ ኢኻ መጺኻ ማለት እዩ ተባሂለ። እዋ፣ እታ እወ፣ እንታይ ደኣ እሞ ክገብር ኢለ፣ ከስታይ ገይረ እዮም። ኩነታት ንስኻትኩም እንዳካየድኩም ደኣ ከመይ ገይሮሞኒ? እንታይ ክገብር? ንዓ በል ተመለስ ኢሎም ሽዑ መሊሾምኒ። ኣብቲ ኣሃዱ፣ ኣብቲ ናይ ሕክምና ኣሃዱ ተመሊሸ። ብድሕሪኡ ንሕክምና ይኸይድ ይመጽእ፣ ይረኽሰኒ ስለ ዝነበረ እዚ ናይ ስኮጆታት ገለ መለ፣ እታ ኩነታት ዝነበረት፣ ካብ ሕክምና ምስ መጻኻ እዎ። ቸስት ገዲፍካ ዶ ጽቡቕ ደልዲልካ ዶ? እዎ፣ ደሓን ነይረ። ሕጂ ደልዲለ ስለ ዝነበርኩ እየ ንኽኣቱ፣ ክኣቱ ኢለዮም ከሊኦምኒ ዘለዉ ማለት እዩ እዚኣ። እዋ። ሕጂ ዝኾነ እቲኦም ውግእ ተኻይዱ፣ እታ ቀዳመይቲ መዓልቲ ኣብኡ ተሪፈ፣ ውግእ ተኻይዱ፣ ኣብኡ መስዋእትታት በዓል ወዲ ኢታይ ኣብርሃለይ ዝበሃሉ ኣብኡ ከፊልና ተመሊሾምኒ ማለት እዩ። እዚኣ ዝነበርኩዋ፣ ኣብታ የዕሪፈላ ዝነበርኩ። ደሓር ከም ብሓድሽ ውግእ ተበገስ ኮይኑ ኣብ ካልኣይ መዓልቲ ንኸይድ። ኣብኡ ክንከይድ ውዒልና፣ ክንዋጋእ ውዒልና፣ መሊስና ኣብኡ ሓዲርና ኣብቲ ድፋዓት ብዙሕ ቦታታት ኣልቂቕናየን። ደሓር ኣብ ሳልሳይ መዓልቲ ዳርጋ ሰዓት 2 ክኸውን ውግእ ይውጋእ ኣነ። እንደገና? እታ ቡምባ፣ እታ ቡምባ ኣብ ክንደይ መዓልትኻ ሕጂ ትውጋእ? ኣብ ሳልሳይ መዓልተይ ማለት እዩ። ካብ ሕክምና መጺእኻ ሓዊኻስ ኣብ ሳልሳይ መዓልቲ ኸኣ? ተወጊአ ተመሊሸ ማለት እዩ። ቡምባ ኢድ ምስ ሰደድለ፣ ምስ ሰደዳለ፣ ነታ ቡምባ ኢድ ከብል ኣብዚኣ ጥቓይ ተተኩሳ። ኣይረሓቕካያን ማለት እዩ። እዎ፣ ማለት ሲ፣ ዓቐበት ስለ ዝኾነ ዋላ ሓይሊ ኣይትረክብ ዲኻ። ከምዚኣ ገይረ ኣብዚኣ ምስ በጽሐት ተተኩሻ። ተሃሪመ ማለት እዩ። ሽዑ ይወርድ። ከቢድ እዩ እቲ ማህረምቲ ማለት እዩ። እወ፣ ኣብ ኩሉ ቦታታት ስለ ዝኾነ፣ ዋላ እዚ ኢደይ ኩሉ እዚ ኣሎ፣ ኣብዚታት ከማን። እወ። እወ፣ ኩሉ ነገርሲ ኣብዚ ጀሚርካ ብኩሉ እስታይ እዩ። ወማ ኣብ ጥቓኻ ዳርጋ ተጸጊዓትካ እያ ማለት እዩ። እወ፣ ተጸጊዓ እያ ምሳይ ክሳይ ኣቢላትኒ። እወ። ሕጂ ከምዚ ጌርና ሕክምና ከይደ ሓውየ ተመሊሸ እብለካ። ንድፋዕ ኸኣ እንደገና። እወ። እሞ ክኢልካ? ብድሕሪኡ ተሰኒፈ ብዙሕ ክሳይ ከገልግል ኣይከኣልኩን። ዋላ ክለኣኽ ኣይክእል፣ ዋላ ክሳይ ክትጎይስ ምኽኣል ተዳኺመ። ተዳኺመ። ሕጂ ተዳኺመ፣ ካብኡ 84 መጨረሽታ ካብቲ ድፋዕ ይወፅእ ማለት እዩ። እሳቶም ኣሃዱ ንኸበሳ ክወፁ ስለ ዝተባህሉ፣ ንሕና እቶም ዘይክእሉ ምለስዎም ተባሂሎም፣ ኣነ ካብቶም ተመለሱ ሓደ ኮይነ ማለት እዩ። ካበይ ኢኻ ንሓይልታት ደሓን ኩኒ ኢልካያ? ቻው ደሓን ኩኒ ኢለያ። ግን ደሓን ኩኒ ድማ ኣይበልክዋን። ምኽንያቱ እቲ ዝነበርካዮ መውፀትካ፣ እቲ ዝነበረ ኩነታት ኩሉ ግዜ ሲ ይረኣየካ እዩ። ከምኡ ስለ ዝኾነ ድማ ሓደ መዓልቲ መሊቖ ካብቲ ጋራጅ ንድፋዕ ከይደ፣ ኣይከይድን እየ ካብዚ ገለ ኢለዮ። እወ፣ ምኽንያቱ 10 ዓመት ካብ ቁልዕነትካ ክሳዕ ጉብዝና ዝዓበኻሉ ሞያ፣ ስድራን ተኣሃዱ እቲ ሓይልታት እዩ። እወ፣ ናይ ብሓቂ ማለት እቲ ኩሉ ኩነታት መቐረት ኣለዎ። ካብ ሓይልታት ኣኺሉ ውረድ ምስ ተባሃልካ ንደጀን ኢኻ መጺኻ ማለት እዩ። ንደጀን እየ መጺአ። ናብራ ክፍልታት ክትላመድ። ናብራ ክፍልታት ክላመድ። ናብራ ክፍልታት ኣብቲ ከምቲ ኣቐዲመ ዝተዛረብኩኻ እዚ ዓንበርበብ ወታደራዊ ቤት ጽሕፈት መጺና። ኮሚሽነር፣ እቲ ወረቐትካ ኩሉ ነብስኻ ውጉእ እዩ ዝብል ዘሎ እሞ፣ ሕጂ ንስኻ ሓለዋ ሰውራ ኣብኡ ሓደ ኣብቲ ቤት ጽሕፈታት ከማን ክትሰርሕ ኪድ። ኖ፣ ኖ። እሞ እዚ ደኣ ሓለዋ ሰውራ እኮ ምሩኽ ሓሉ ገለ ኢኻ ትብለኒ ዘለኻ ማለት እንድዩ። ሕጂ ኣነ ካብ ምሩኽ ምሕላው ኣብቲ ድፍዐይ ኣምሓራይ ምሕላው ይሕሸኒ። ገለ በሎ። ስሒቑ፣ በቃ፣ እሞ እንታይ ደኣ ሕሸካ ብለኒ። ኣነ ጋራጅ። እሞ ጋራጅ ደኣ ከመይ ጌርካ ትኽእል? ከምዚ ኢልካ ከለኻ ጋራጅ ከመይ ጌርካ ክትክእል? ኣዚኻ ድኹም ኢኻ ነይርካ ሽዑ ማለት እዩ። እወ፣ ደኺመ እየ ነይረ። ዋላ ነብሰይ ብጣዕሚ ክስታይ እየ ነይረ። ሕጂ ከምዚ ጌርካስ ከመይ ጌርካ ኢኻ እሞኒ ክትከይድ ኣብ ጋራጅ? ኖ፣ ኖ፣ ኣነ ቁሩብ ተመክሮ ስለ ዘለና ኣብኡ እየ ከገልግል ዝኽእል ገለ ብሎ። ሕራይ በል ፈትን ኢሉ ንሂምቦል ሰደኒ። ሂምቦል ጋራጅ ወረቐት ጽሒፉ ኣብኣ መጺኤ በዓል ወልዱ ባርያ ገለ ጸንሑኒ። ኣብኡ ምስ መጻኹ እታ ወረቐት ሪኦማ፣ በል ኣብዚ ጽናሕ ኢሎም ዓንበርበብ። እዚ ባ ሂምቦል ይውዛዕ። ሂምቦል ናይ ንኣሽቱ ጥራሕ ክዕሪ ከም ዘለዎ ግበርዎ፣ ምስቲ ማህረምቱ ገለ ተባሂሉ መምርሒ ተዋሂብዎም ኣብተን ናይ ንኣሽቱ ኮይነ ዝሰርሕ ነይረ። ሕጂ ዓንበርበብ ትስራሕ እያ ነይራ ሽዑ፣ ኣይተወደአትን ነይራ። መጀመርያ፣ እወ። እወ። ሽዑ ምስ ተወደአት ንዓንበርበብ ተሳሒበ፣ ዓንበርበብ እሰርሕ ነይረ እብለካ። ክቡራት ተኸታተልቲ መደብና፣ ታሪኽ በዓል ኮሚሽነር ክገብር እየ፣ እኽእል እየ፣ ጎቢዘ እየ፣ ዓብየ ክጋደል እየ ኢልካ ካብ ዝብገስ ኣትሒዙ፣ እቲ ታሪኽ መወዳእታ የብሉን። ካብ ህዝባዊ ሓይልታት ክሳብ 84 85 ዝበጽሕ ብኒሕ ተጓዒዝዎ። ኣብ መወዳእታ እውን ከምዚ ደጋጊምና ንሰምዖ ዘለና፣ ኣካላተይ እዩ ደኺሙ እምበር፣ ኣእምሮይ ናይ ምግዳል መንፈሱ ማንካ ኣይተላዕሎን። በቲ ዝኽእሎ ክኸይድ እየ ኢሉ። ሕጂ እውን ሓድሽ ገድሊ እዩ ዝፍልም ዘሎ። ጉዕዞ ቴክኒክን ጋራጅን ከኣ ከመይ ኢሉ እዩ ምስ ኩሉ መውጋእቱ ከመይ ኢሉ እዩ ክምክቶ? እንታይ ሞያ እዩ ከጥርየሉ? ቀስ ኢልና ክንሪኦ ኢና። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ምኽና፣ ዓቕሚ ይብሉን ክፈላልየና። ተኸታተልቲ መደብና፣ ታሪኽ በዓል ኮሚሽነር ሓደ መዓልቲ፣ ክልተ መዓልቲ፣ ሰለስተ መዓልቲ፣ ዋላ እውን ሓደ መጽሓፍ ጌርካ ዘዕግበካ ዛንታ ኣዘንትየ ወዲአዮ እየ ክትብል ኣይከኣልን እዩ። እታ ኣብ 75 ብንኡስ ዕድመ ዝጀመረት ወኒ ዘይውዳእ ኒሕ ግን ን10 ዓመት ዝኣክል ድሕሪ ምርብራብን ድሕሪ ጉያን ዝላን ውግእን ኣካላት ኣብቂዑ። ደጊም ሕጂ እውን ኣካላተይ እዩ ደኺሙ እምበር ክምህ ዘይበለ ማንካ ዘይተላዕሎ ወኒ ኣብ ኣእምሮይ ኣለኒ። በቲ ዝተረፈ ኣካለይ ገድሊ ክቕጽሎ እየ፣ ኣብ ዝኽእሎ ጥራይ ኣእትዉኒ ኢሉ መጒቱ። ኣብዚ ሕጂ ኣበይ ትደሊ ተባሂሉ ንዓንበርበብ ወይ ከዓ ንጋራጅ። ሕጂ እውን ጉዳይ ሓይልታት ወይ ናብራ ውግእ ተወዲኡ ናብራ ክፍልታት ኢሉ ክፍልሞ እዩ ኮሚሽነር። ከምቲ ኢልዎ ዘሎ እውን ብምርጭኡ ከይዶም ብጾትና በልኪት ደሓን ኢሎም ኣሰንዮሞስ ድሮ ኣብ ጋራጅ በጺሑ ኣሎ። ተክኒክ ከመይ ክሰማምዖ እዩ? ከመይ ኢሉ እዩ ክፍልሞ? ኣበይ ቦታ? ከመይ ከ ተቐቢሎሞ? ዝጎደለካ ዝምልእ ብጻይ ኣሎ፣ ኩሉ ሻዕ ክጽገም ከም ዘይክእል ፍሉጥ እዩ። ከመይ ከመይ ኮይኑ እቲ ናብራ ክፍልታት ግን ሕጂ እውን ናብ ኮሚሽነር ኬድና ዝተረፈና ክንጸናቕቆ ኢና። ከመይ ጸንሓካ? ከመይ ተቐበሉኻ? እንዳ ኣካል ኣምበር እዚ ሂምቦል እየ ከይደ። ካብ ሂምቦል እንዳ ንኣሽቱ ክተስርሕዎ ከም ዘለኩም ተባሂሎም በዓል ገብራይ እዮም ነይሮም። ሕጂ ኣብኡ ይሰዱኒ። ካብኡ ኣብኡ ክሰርሕ ድሕሪ ምጽናሕ ዓምበርበብ ተወዲኣ፣ ንዓምበርበብ ተባሂለ ድማ መሊሸ ኣብ ዓምበርበብ እየ ዝኣቱ። ዓምበርበብ መጀመርታ እያ ትስራሕ ዘላ ማለት እዩ? እዎ፣ ሽዑ እያ ዓምበርበብ ትስራሕ ነይራ። 84 ትስራሕ ነይራ። ሕጂ 85 ዳርጋ ኣብ ሂምቦል የሕሊፈዮ፣ 86 መጀመርታ ንዓምበርበብ ይኸይድ ማለት እዩ። ሕጂ ኣብተን ናይ ንኣሽቱ ቦታታት፣ ኣብተን ናይ ንኣሽቱ ስራሓት ኮይነ ሕጂ ናይ ቶዮታ ክሰርሕ ጀሚረ ማለት እዩ ሽዑ። ክኢላታት በዓል መን ጸኒሖምኻ? ክኢላታት በዓል ኣብርሃም ዝበሃሉ ወዲ እኩይ ሓያሎ ነይሮም ኣብኡ ክኢላታት መካኒክ። ሕጂ ምስኣቶም ኣብርሃም ምሳይ ስለ ዝነበረ ኣብ ሂምቦል ብዙሕ ክስታይ ንፋለጥ ኢና፣ ኣብኡ ተፋሊጥና ኢና። ሕጂ ኣብኡ ቀዲምኒ ጸኒሑ፣ ወዲ ገዛ ኮይኑ ጸኒሑ፣ ኣነ ድማ ጋሻ ኮይነ ተቐቢሉኒ ማለት እዩ ሽዑ። ሕጂ ኣብኡ ኮይንና በዓል ሸቐልቀል ዝበሃሉ መካኒክ ኣብኡ ጸኒሖምኒ። ሕጂ ናይ ንኡስ ኣካል ናይ መካኒክ በዓል ዮናስ፣ በዓል ዘርኢት ቅድሚኻ ድዮም ነይሮም? ዘርኢት ኣብቲ ታሕታይ ጋራጅ እዩ ነይሩ። ክልተ ጋራጅ እንድየን ነይረን፣ ናይ ዓበይትን ናይ ንኣሽቱን። ሕጂ በዓል ዘርኢት ኣብታ ታሕተወይቲ ናይ ዓበይቲ እዮም ነይሮም። ደሓር ተኽሊጥ ምስ ተገብረ፣ እዛ ዓምበርበብ እዛ ናይ ዓበይቲ ውሕጅ ምስ ወሰዳ ኣብ ካልእ ፋሕ ኣቢሎማ። ሕጂ ናባና ይመፁ። በዓል ዘርኢት፣ በዓል ሓያሎ መፂኦምና ኣብኡ፣ ካብኡ ሲ ካብ ታሕታይ ጋራጅ ናባና መፂኦም። በዓል ኣብርሀት ዝበሃላ መፂኦም። ሕጂ ኣባና መፂኦም ምሳና ኮይኖም ዝሰርሑ ነይሮም ማለት እዩ። ተክኒክ ግዜ ወሲድልካ ዶ ኮሚሽነር? 10 ዓመት ሓይልታት ኢኻ። ግዜ ወሲድልካ ዶ እቲ ናይ ጋራጅ ሞያ? ሕጂ ቁሩብ ኣፋፍኖት እንድሕር ነይርካ ደሓን እዩ። ንቁሩብ ግዜ እዩ ኢኻ እምበር ቀልጢፍካ ኢኻ ትለምዶ። ዝገርመካ ሓደ ነይሩ ፊንጻ ደብለዎ። ፊንጻ ሳጉ እዩ ነይሩ። ሕጂ እሱ ትኽ ኣቢሎም ናባና እዮም ኣምፂኦሞ። ሕጂ ዋላ ሓንቲ ኣይፈልጥን እዩ፣ መፍትሒ ከማን ኣይፈልጥን እዩ። ሕጂ እንታይ ኢኻ ትብሎ? ኣብርሀት፣ እዚኣ ኣብርሀት እያ ትበሃል፣ እዚኣ ኣልጋነሽ እያ ትበሃል። ብሽም ሰብ ጌርካ ነተን መፋትሕ ኩለን ተላልዮ። ሕጂ ኣብርሀት ኣምፃያ እንድሕር ኢልካዮ፣ ኣብርሀት እታ መፍትሒ ይፈልጣ እዩ፣ የምጻልካ። ከምዚ ማዕረ ከምዚ ከይተማሃሩ ከለዉ ድመጹ ኣብኡ ከምዚ ጸገማት ነይሩ እዩ። ንሕና ግን ቁሩብተይ ፍልጠት ስለ ዝነበረና፣ ትምህርቲ ቁሩብ ስለ ዝነበረና፣ ዋላ ሓንቲ ኣየጸገመን። ሰይድሺ፣ ኳተርሺ ክብሉ ከለዉ እወ፣ እዚ? ቀልጢፍካ ተምጽእ። ደሓር ቁሩብ ክእለት ስለ ዝነበረኒ፣ እዚ ቀጥታ ኣብ ማኪና ምዕራይ ኣትየ ኣነ። ደሓን ኣይተጸገምኩን። ኣካላት ከ እንዳደልደለ ዶ ኸይዱ? እወ፣ ማለት ከምዚ ዓንተወይ ዝበልኩኻ እንድዩ፣ ንሕ እንድሕር ኣሊካ፣ ኣብ ህዝባዊ ግንባር እንታይ ድዩ ጽቡቕ ዘሎ መሲልካ? ክገብራ እየ ዝብል ኩሉ ግዜ ኣብ ሓንጎልካ ትህነጽ እያ። በጀካ ክገብር እየ፣ ክሰርሕ እየ። ኩሉ ግዜ ከምኡታት እንድሕር ደኣ ሓንጎልካ ተሃኒጹ፣ ደኺመ ኣይትብልን ኢኻ። ዋላ ለይትን መዓልትን ሰሪሕካ ኣይትደክምን ኢኻ። ብኸምኡ ስለ ሓንጎልና ተሃንጸ፣ ስጋብ ሕጂ ድማ የስርሐና ኣሎ። ከም ንኣሽቱ ኮይንና ትሕቲ ማኪና ኣቲና ንሰርሕ ኣለና። እቲ ኒሕ እኳ እዩ። እቲ ኒሕ። እዋ። ብሓቂ። ግድነት፣ ቃልስና መሪርን ነዊሕን እዩ። ዓወትና ግን ናይ ግድን እዩ ትብልሲ፣ ዋላ ኣብቲ ውልቃዊ ህይወትካ፣ ኣብ ውልቃዊ ህይወት ተጋዳላይ፣ እዋ። ኣብ ደሙ ሰሪጹ ክጎይ ከኣ ክኢልዎ እዩ። እዋ፣ ለካ። ክሳብ ናጽነት ዓንበረብ ዶ ነይርካ? ስጋብ ናጽነት ነይረ። ዋ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ዓቕሚ ይብሉን ክፈላልየና። ሕጂ ኮሚሽነር፣ ካብ መሰረቱ እዚ ዛንታ ካብ ንጅምሮ ኣትሒዝካ ናይ ገድልን ቃልስን ጉዕዞን መውጋእትን፣ መስዋእትን ውግእን ጥራይ እዩ። ድሮ ከዓኒ ካብ 75 ኣትሒዝካ ክሳብ 85 ዓመት ዘሎ 10 ዓመት ኮይኑ፣ ዕድመ እውን ኬትካ ወዲ 27፣ 28 ኣቢልካ በጺሕካ። ሕጂ ንኮሚሽነር እንታይ ሓሲብካሉ ኮን ትፈልጥ? ኮሚሽነር ኣብቲ ማሕበራዊ ህይወት ወዲ ሰብ ዝብልዎ ኸ ገለ መዓስ ክጥምት ጀሚሩ? ናይ ዝምድና ነገር መዓስ ጌርካ? ኣብ ሜዳ ድዩ ቅድሚ ናጽነት ኢኻ ተመርዒኻ? እቲ ዝምድና መዓስ እዩ ነይሩ? ምስ ብርሃነ ኣሰፋው፣ ምሳና ኣብ 61 እንዳ 70 ዝነበረት እያ ማለት እዩ። ደሓር 61 ምስኣ ዝምድና ጌርናዋ። 89። 89 ተመርዒና። 89 ኣብ ኣበይ? ኣብ ወጀባ። ተመርዒኹም? ሕጂ ካብ ወጀባ ተጸዊዓ ኣብ ዓንበርበብ ኢና ተመርዒና። ዓንበርበብ እቲ መርዓ። ውላድ ካብኡ ድዩ ተጀሚሩ ዋላ? እወ፣ ካብኡ ተጀሚሩ። መጀመርታ ሓንቲ ጓል ወሊደ፣ እዛ ዓንበርበብ ትሰርሕ ዘላ። እዛ መተካእታኻ ኮይና ዘላ? መተካእታ ናተይ እያ። እሳ እያ መጀመርታ ትመጽእ። ብድሕሪኣ ወዲ ተወሊዱ። ሕጂ 89 ተመሪዕኹም፣ መዓስ ተወሊዳ ጓልካ? 90 ወርሒ 12 ማለት እዩ። ዋይ፣ ጥቓ ናጽነት እያ፣ ዕድለኛ እያ እዚኣ። እዋ። ሕጂ ሓንቲ ቆልዓ ሒዝኩም ኢኹም ኣቲኹም ማለት እዩ? ኣቲና፣ እዋ። ስድራ ኣበይ ጸኒሖም? ስድራ ኣብ ዓዲ፣ ኣነ ብንእሽተይ ነቦይ እኳ ብዙሕ ኣይፈልጦን እየ ነይረ፣ ምኽንያቱ ኣይፈልጦን እየ። ብንእሽተይ ከለኹ እዩ መይቱ። ሕጂ ኣደይ እያ ኣዕብያትና። ሕጂ ኣደይ ሓያል ሰብ እያ ነይራ። ናይ ብሓቂ ንዓና ከተዕቢ ላዕልን ታሕትን፣ ንሓንሳብ በውዕለት እንዳ ሰብ ትሰርሕ፣ ንሓንሳብ ትቑንን፣ ከምዚ እንዳበለት እያ ንዓና የዕብያትና። ንሕና ድማ ቁሩብተይ ጉብዝ ምስ በልና፣ ነዴና ክንሕግዛ ኢልና፣ ማዕረ ዕንጨቲ እንዳሸጥና፣ ትምህርቲ ኣብ መንደፈራ ንመሃር ነርና። ሕጂ እቲ ዕንጨቲ ምሻጥ ንቤት ትምህርትኻ ኩሉ ይኸተልካ። ዝገርመካ፣ ንግሆ ወፊርና፣ ናይ ምሸት ትምህርቲ እንድሕር ኮይና፣ ሒዝናዮ ንመጽእ። መንደፈራ ሸጥካ፣ ኣብኡ ከለኻ ሕርካም ገለ 30 ሳንቲም ኢኻ ትሸጦ። እዋ፣ ግን እቲ 30 ሳንቲም ቁም ነገር ነይርዎ። ክንደይ መነባብሮ ከምኡ ጌርናሲ ነዴና ክንሕግዝ ጀሚርና ማለት እዩ። ዓብዪ ሓወይ ኣሎ። ምዕባይ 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 ኣላ ጓል። ኣብ መንጎና ከማን ሓንቲ ጓል ድመተት ነይራ። መናእሰይ ክልተ ኣለዉ። ነዚኦም ኩሎም ኣደይ ኣብ እንዳ ሰብ ከይውደቐትና ባዕላ ሰሪሓ ትናብየና ነይራ። ዓቢና ድማ ከምዚ ኣብ ትምህርቲ ኣነ ስጋብ ሻድሻይ በፂሐ፣ ሓወይ እውን ከምኡ። ዳርጋ እቲ ሓደ መንእሰይሲ ወዲኡ ከማን ትምህርቲ። ሕጂ ንሕና እንታይ ኢና፣ እሳ ተምሃሮ እያ ትብል ነይራ። ንሕና ግን ክንሕግዛ ስለ ንብል ነበርና፣ ነቲ ትምህርቲ ኣቋሪፅና ኣብ ካልእ ስራሓት ክንኣቱ ጀሚርና ማለት እዩ። ኣነ ሕጂ ኮስኳስ ኣብቲ ከባቢና ነይሩ፣ ኣብኡ ኮስኪሰ ገለ ገንዘብ ኣምፅኤ ይሕግዛ ነይረ። ከምኡ ገይረ። እዚ ካርቦን ኣሎ ኣብ ዓድና፣ ብዓረብያ ተሰኪም ክሳይ ጌርና ኣብኡ ውዒለ ይሕግዛ ነይረ። ሕጂ ከምዚ ጌርና ኢና ንኸይድ ኔርና። ሕጂ ብናጽነትከ? ናጽነት፣ መዓስ ኣተኻ? ኣደ ጸንሐት ዶ? ኣበይ ከ ረኺብካያ? ኣለልያትካ ዶኸ? 76 ምስ ረኣየትካ እዩ፣ ብንእሽቶኻ ከለኻ። ሕጂ ድሕሪ 15 ዓመት፣ 16 ዓመት ኢኻ ትመጽኣ ዘለኻ። እስከ ከመይ ነበረ? ሕጂ በይንኻ እሞ ቆልዓ ዝሰደደትካ፣ እቲ ዝግብኣካ፣ እቲ ህዝብን ውድብን ዝጽበዮ ካባኻ ኩሉ ተግቢርካ፣ ወዲ 17 ዝነበርካ፣ ወዲ 28፣ ወዲ 29፣ ወዲ 30 እውን። ሕጂ ኮሚሽነር፣ ሓደ ድሕሪ ክንደይ መዓልቲ ናይ ናጽነት ኢኹም ኣትዮም? ድሕሪ 10 መዓልቲ ክኸውን ኢና ኣቲና። ድሕሪ 10 መዓልቲ። ሕጂ ብቐጥታ ካብ ሳሕል ደቀምሓረ እዩ በጺሕካ ዘሎ ማለት እዩ። ካብ ሳሕል ዘይኮነ ሕጂ ኣስመራ ዶ ትመጽእ? ኣስመራ ኮይኖም እዮም ድውዝዑኻ። ደቀምሓረ። እሱ ደኣ መንገዲ እንድዩ። ሕጂ ኣነ እንታይ ደልየ፣ ገና ኣብ ስድራ ከይበጻሕካስ ደቀምሓረ፣ እንደገና ኣብ ስራሕ፣ ኣብቲ ጉዕዞ እቲ ገድሊ እዩ ዘሎ። ናይ ስድራ ነገር ከ ደኣ ክሳይ ኣይተሃወኽካን ኣዴኻ ክትሪኣ? ደሃያ ኸ ሰሚዕኻ ኔርካ ዲኻ? ኣነ እንታይ ይመስለካ፣ እቲ ቀዳምነት ክትሰርዖ ትኽእል ናይ ውድብ ስለ ዝኾነ ቦታይ ንመጀመርታ ክፈልጥ ኣለኒ። ቦታይ ፈሊጠ ኣጣጢሐ ክኸይድ ድኽእል ኣፍቂደ እምበር፣ ናይ ካልእ ነገር ኣብ ሓንጎልካ ኣይመጽእን እዩ። መጀመርታ መጺኻ ኣበይ ኢኻ ትበጽሓካ ትፈልጥ፣ ቦታኻ ኩሉ መሰረጋገጽካ፣ ድሕሪ ቁሩብ መዓልቲ ድማ ክኸይድ ኢልካ ትኸይድ ማለት እዩ። ሪጋታት ድማ ኣለዎ ማለት ኩሉ ሰብ ስድርኡ ስለ ዘለዎ ኣነ ክኸይድ ኢልካ ክትከይድ ኣይትኽእልን ኢኻ። ሽዑ ሪጋኻ ክበጽሕ ክትከይድ ከም ዘለካ ድማ ንሳቶም ሱቕ ኢልካ እንድሕር ትሰርሕ ኣለኻ ኺድ ስድራኻ ርእይ ይብሉኻ እዮም። ኦኬ፣ ብኸመይ ተራኺብኩም? ኣብ ደቀምሓረ እንድዒ ሰብ ነጊሮማ ግዲ ኮይኖም፣ ኣነ ብምንታይ ከም ዝመጸትኒ ኣይፈለጥኩን። መጺኣ ግን ኣብኣ ኮፍ ኢላ። እዋእ፣ እንታይ ኣብቲ ጋራጅ? ኣብቲ ጋራጅ። ናይ ብሓቂ። እዋእ፣ ሓንቲ ሰበይቲ ትደልየካ ኣላ ገለ በሉኒ። ምጽእ ኢለ እንተረኣኹ ኣደይ። እምቧእ፣ እንታይ ደኣ ተሃዊኪ መጺኺ? እምቧእ፣ ኣነ እኮ መይቱ እየ ዝሰምዕ ነይረ። መይቱ ኢሎም ይብሉኒ ነይሮም። ሓቁ ድዩ ኣሎ ኢሎም ዝነግሩኒ ዘለዉ እዞም ሰባትሲ ሓቆም ድዮም ንኸረጋግጽ ኢለ እየ መጺአ እምበር። ድሕሪ ክንደይ ዓመት ትራኸቡ ኣለኹም? ካብ 75ሲ ስጋብ 91፣ ኣብ 16 ዓመት። 16 ዓመት። እወ። ወረቢ ባጽዕ ስለ ዝበልኩስ ካብ 73 ሕሰቦ ካብ 73 ንደሓር እዩ። ኣይተራኸብናን። ብኡ ገይረ ብባፅዕ ገይረ ስለ ዝወፃኹ። እዋ። ፅንዓት ናይ ወላዲ ዘገርም ነገር እንድዩ። ክልተ መዓልቲ ኣዕሊልኩም ማለት እዩ ሽዑ? እዎ፣ ክልተ መዓልቲ ኣዕሊልና። ደቀምሓረ ንክንደይ ሰሪሕካ? ምስ ዓንበርበብ ከ ምትእስሳር ነይርዎ ድዩ? ኖ፣ ኖ፣ ምስ ዓንበርበብ ምትእስሳር ኣይነበሮን። ከምዚ ካልእ ጋራጃት ናይ ውድብ ከምኡ እዩ፣ ሓደ ናይ ውድብ ኣካል እዩ ነይሩ ኣብኡ እምበር ምስ ዓንበርበብ ምትእስሳር የብሉን። እወ፣ ዓንበርበብ ደኣ መዓስ ተመለስካ እሞ? ዓንበርበብ ደኣ ካብቲ ቦታ ክመጽእ ኣለዎ ተባሂለ መልእኽቲ መጺኡ ይመጽእ ንዓንበርበብ። እዋ፣ እንታይ ደኣ ደይመጻኻና ኢሎምኒ። ኣይፈለጥኩን ጸኒሐ ነይረ ኢለዮም። በል ንዓ እቶ ኢሎም ኣብ ዓንበርበብ ይኣቱ ማለት እዩ ሽዑ። ኢልካ ኸዓ ኣብታ ዘምሃረትካ ኣሃዱ ተመሊስካ ንዝነውሐ ዓመታት ከዓ ዓንበርበብ። ናብራ ኣስመራ እዩ ተጀሚሩ ሽዑ። ሕጂ ኩሉ ተጋዳላይ ናይ ነዊሕ ግዜ ጉዕዞ ቃልሲ ሓሊፉ ውፅኢት ናይቲ ከርተት ዝበለሉ ናፅነት መፂኡ ስድራይ፣ ሓዳር ዝገበረ ሓዳረይ፣ ውላድ ዝወለደ ብሳሕል ዝተረፈ ውላዱ ክርኢ ምስ ስድርኡ ከራኽብን ኣብ ፃዕሪ ሓድሽ ገድሊ እዩ ነይሩ። ኮሚሽነር ከ ካብ ደቀምሓረ መፂኻ ዓንበርበብ ቦታኻ ሒዝካ ኢኻ። ምስ ተሪፍካ ዘሎ ሕጂ እታ ምቃል ጎንኻ፣ መጋድልትኻ፣ መዛምትኻ፣ ሰበይትኻ፣ በዓልቲ ቤትካ መዓስ ተራኺብኩም? ድሕሪ ክንደይ? ድሕሪ ወርሒ ተራኺብና። መፅያትኒ ኣብዚኣ። ኣስመራ መፅያ? እወ። ዓንበርበብ ዶ መፅያትካ? ኣብዚ ናይ ምውፋር እያ መፅያትኒ። ምውፋር ከይደ እየ ኣምፂአያ ካብኡ። እወ፣ መን ደኣ ነጊርካ ከም ዝመፀት? ትመፅእ ከም ደላ ሰሚዐ። መፅእ ኣላ፣ ከም ትመፅእ እያ በዛ መዓልቲ እዚኣ ኢላ ልኢኻትለይ ስለ ዝነበረት። ሕጂ ከም መፂኣ በታ መዓልቲ እቲኣ ከይደ ማኪና ሒዘ ኣብኣ ሒዘያ። ገዛ የብልካን? እወ። ገዛ ትኣትውዎ ገዛ ናትካ ሲ የለን ገና? ናተይ ገዛ ተዋሂበ ነይረ እየ ሽዑ። ሕራይ ሰበይትኻ መፅያ ገና ኣብ ስድራኻ ኣይከድኩምን? ስድራኣ ኸ ፀኒሖም ድዮም? እወ፣ ፀኒሖም። መዓስ ከድኩም ከ ናብኡ? ድሕሪ ወርሒ ኣብዚኣ ምስ መፀትኒ፣ ኣብዚኣ ሓደ ሰሙን ምሳይ ፀኒሓ፣ ብድሕሪኡ ንዓዲ ሒዘያ ማኪና ገይረ ኣብፂሐያ፣ ምስ ስድራኣ ተራኺብና፣ ኣብኡ ድማ ሓደ ክልተ መዓልቲ የዕሊልና ተመሊሽና ናብዚ። ከመይ ፀኒሖምኹም ስድራኣ ኸ? ንመጀመርያ ግዜ እዮም ክርእይዋ ንብርሃና እውን። እወ። ፅቡቕ ፀኒሖምና፣ ምስኦም ብፅቡቕ ክልተ መዓልቲ የሕሊፍናዮ። ንብርሃና ናብ ሓማታ ኸ መዓስ ከድኩም? ናብ ሓማታ፣ ናብ ሓማታ ደንጒና ኢና መፂና። ምኽንያቱ እሳ ሓንቲ ወርሒ ኣብዚኣ ምስ ገበረት መሊሻ ናብ ኣሃዱኣ ተመሊሻ። ናብ ኣዴኻ ከይከድኩም? ከይከድና። እወ። ደሓር ግቡእ ወሲደ ክመፅእ ዕርፍተይ ስለ ዝበለት ኣይከድናን። ክትመፅእ ስለ ዝኾነት ኣይከድናን። ደሓር መፅያትኒ። ደሓር ምስ መፀትኒ ተተሓሒዝና ዓዲ ወሪድና ማለት እዩ። እሞ ኣደኸ ከመይ ተሓጎሰት? ኣደ ብጣዕሚ ተሓጉሻ፣ በቃ ትገብረልና ጠፊእዋ። ተሓጉሻ፣ ተሓጉሻ ብጣዕሚ። ክልተ ግዜ ከም ተፈጠርኩ ገይራ እያ ወሲዳቶ። እዋእ፣ እንተተመሊሻ ተስዕመኒ ደንበርከ እስኻ፣ ኣነሲ መይቱ እየ ዝሰምዕ ነይረ። እዋእ ኢላ ዋላ ኣይፀገበትንን እቲ ከስታይ። እወ፣ ዋላ ገርማካ። እወ፣ እንታይ ሽሙ ወላዲት እንድያ። 16 ምስ ናይ ባፅዕ 19 ዓመት። ዘይረኣየቶ ውላዳ ኣብ ክልተ መዓልቲ ኣለልያ ክትጸግብ ኣይትኽእልን እያ። ሽዑስ ናይ ስንባደ እውን ይኸውን። ከተስተማቐረካ ትኽእል ዓዲ ምስ ከድካ እሞ ከኣኒ ምስ በዓልቲ ቤትካ፣ ምስ ውላድካ፣ እዚ ዓቢ ጸጋ እዩ። ንክንደይ ዓመት ነዚ ንዓኹም ከተዕቢ ከርተት ኢላ ዝሓለፈቶ ግዜ ጻማ ዝረኣየትሉ እንድዩ? ክንደይ ዓመት ጸኒሓ ኣደ? ኣደ 2003። 2003። እወ፣ ጸኒሓ። ዳርጋ 12 ዓመት። ተስካር ክንገብር ከለናስ ቀሺ ከም ድመተና ኢና ንሓስቦ ትብለሲ፣ ከምዚ ኢላ ቀዲመትና ኣብ ቤተ ክርስቲያን ትጸንሕ ነይራ። ከምዚ ገይራ ድማ እንድሕር መብጽዓ ሰለስተ ደቀይ እንድሕር ኣትዮም ሲ፣ ሰናይ ብዕራይ ሸይጠ ክበኪ እየ ኢላ ነደይ ማርያም ልክዕ ከምታ መብጽዓ ገይራ ኢሎም ሲ እቶም ኣቐሽቲ እዮም ዝነግሩና ነይሮም ሽዑ ነጊሮምና። ብኸምዚ እዚ እቲ ብዕራይ ተሸይጡ ማለት እዩ። እወ፣ ብዕራይ ተሸይጡ ተዋሂቡ ነደይ ማርያም። ዋ፣ ኣደይ ማርያም ከም እታ ዝተለመነታ ገይራ። እወ። ኣዲኣ ከኣኒ ናይ ብሓቂ እቲ ከርተት ዝበለቶ ጻማ ሪኣ። ጻማ ሪኣ። 12 ዓመት ደቃ፣ ደቂ ደቃን ኣስተማቒራ ማለት እዩ። እወ። እወ፣ ክቡራት ተኸታተልቲ መደብና፣ ታሪኽ ተጋዳላይ ከም ዝበልናዮ ተገንጺሉ ዝውዳእ ኣይኮነን። ተጻሒፉ እውን ንወለዶና ገለ ከነጽንሕ እምበር ተጻሒፉ ዝውዳእ እውን ኣይኮነን። ጎኒ ጎኒ ተጋዳላይ እታ ዝወለደት ማህጸን ከኣ ከርተት ክትብል 30 ዓመት ወሲዱ፣ 30 ዓመት ጎያ። ኣብ መወዳእታ ከምዚ ንሪኦ ዘለና ልማኖ ኩለን ኣዴታትና እሱ እዩ ነይሩ። ልማኖአን ተሰሚዑ እዩ። ጻማ ጻዕሪ ደቀን ሪኤን እየን። ብዕልልታ ኣሰንዮንኦ እየን። በዓል ኮሚሽነር ከኣኒ መሬት ብኣግኡ ብጸልማቱ ተስፋ ናጽነት ገና ብማዕዶ እንከሎ ብርሑቑ ኣንጊሆም ክወጹ ክንዲ ምንታይ ዒሕን ልማኖን ተስፋን ሃንቀውታን ኣዴታት ክነብር ይኽእል? ንማንም ዝሰሓት ኣይኮነን። ንማንም ዝኽወል ኣይኮነን። እዚ ኩሉ ትዝክሮ ዶ እንዳበልና ክንገናጽሎ ንፍትን ዘለና ከኣኒ ዝኸፈልናዮ ዋጋ ቀሊል ኣይኮነን። ብዋጋ ናጽነትና መጠን ከኣኒ እንዳተሓበንና ክንነብር ኣኽኢልና እዩ። እሞ ምስ ኮሚሽነር ዝጸንሓና ንግዚኡ ስግር ስግር እንዳበልና ቁንጥር ቁንጥር ኣቢልናዮ ኣለና። ታሪኽ ውልቀ ተጋዳላይ ናይ ብምሉእ ተጋዳላይ እዩ። ታሪኽ ጉዕዞ ኮሚሽነር ጉዕዞ ኩሎም ህዝባዊ ሓይልታት እዩ። ከምዝን ወዲ ከምዝን እንዳገበርና ኸኣ ገለ ንሓድሽ ወለዶናን ደቅናን ከነጽንሕ ንኽእል ኢና ዝብል ተስፋ ሒዝና ኢና ንጋልብ ዘለና እሞ ምክትታልኩም ኣይፈለየና። ርእይቶኹም ኣይነከየና። ኣጆኹም ተኢልኩምና ንጉዕዞ ድልዋት ኢና ዘለና። ንሎሚ ግን ወደሓንኩም። ኮሚሽነር ከኣ ብሽም ኩሉ ተዓዛባይ ብልቢ እየ ዘመስግነካ፣ ብልቢ እየ ዘመስግነካ። ኣነ ድማ ብጣዕሚ ከምዚ ኢልካ ታሪኽ ናይ ናህና ዝሓለፍናዮ ኣብ ህዝቢ ተሰጋግሮ ዘለኻ ናይ ብሓቂ፣ ናይ ብሓቂ ዕድመን ጥዕናን ይሃብካ። ብጣዕሚ የመስግነካ ኣነ። ምኽንያቱ እቲ ወለዶ ዘሎ ነዚታት ሰሚዑ ታሪኹ ኣጽኒዑ ንኽኸይድ ትገብሮ ዘለኻ ቃልሲ ቀሊል ነገር ኣይኮነን። ስለዚ እቲ ወለዶታት በዚ ዝተገብረ ክህነጽን ናይ ብሓቂ ክፈልጥን ስለ ዘለዎ በዚ ትገብሮ ዘለኻ ጻዕሪ ከም ዝፈልጥ ድማ እተኣማመን እየ። ብጣዕሚ ካልኣይ ግዜ ተመስግነካ። ኮሚሽነር፣ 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 ኮሚሽነር። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ዓቕሚ ይብሉን ክፈላልየና።